ኩነታታዊ ኣብ ገለ ክትጣየስ ትኽእል፣ ኣብ ገለ ክትጣየስ ኣይትኽእልን። እቲ ዝነበረ ሕጊ ግን ጓል ኣንስተይቲ ምንም መጣየሲ ኣይነበራን። ጤሳ ገዛ ትሰርሓሉ መሬት ኣይነበራን። ሓሪሳ ትበልዓሉ መሬት ኣይነበራን። ብዘይካ እዛ ዝብለኩም ዘለኹ ሓንቲ ግን ናይ ኣቦኣ፣ ኣቦኣ ርስቲ ዝውንን እንተ ደኣ ነይሩ፣ ምኽዋት እንድሕር ዘይብላ ትወርስ እያ። እዚኣ እያ ዘላ። እንሻላ በሪሃትልካ ትኸውን። ስማዕ ዶ ኣለኹ? ሓዋሊት። ትስምዕ ኣለኺ ክብርቲ ሓፍቲ፣ ትስምዕ ኣለኺ። ኦኬ፣ የርዱ ኣለኹ መስለኒ እዚ ናባኹም መስመር። እቶም ክሰምዑ ጸኒሑ ዝኾነ ይኹን ሕቶ እንድሕር ኣለኩም ካብ ደሓር ኣብቲ ግዜ ምውጻእ ኢድኩም ሓፍ ተብሉ። ደቂ ኣንስትዮ ይኹኑ ዋላ ደቂ ተባዕትዮ ካብ ብሕጂ ኢድኩም ሓፍ ኣብሉ እሞ ናብ ሕቶ ክንከይድ። ኦኬ፣ ናባኺ መድረኽ የርዳ። ኦኬ፣ ቴንክ ዩ። ሰላም ክብርቲ ጋሻ፣ ኩልኹም ተኸታተልቲ ሕድሪ ጀጋኑና። እንታይ ክሓተኪ ደለ ክብርቲ ጋሻ፣ ንመሰላ ድያ ተቓሊሳ ኤርትራዊት ጓል ኣንስተይቲ ትብል ሕቶ እያ። ግን ኣነ ንእሽተይ መብርሂ ኣላትኒ ኸዓ፣ ምስ ባዕዳውያን ገዛእቲ ወላ እኳ ቃሊሳን ተቓሊሳ እንተኾነት ንመሰላ ወይ ንማዕርነታ ዘይኮነት ንነጻነት እዩ ነይሩ ተቓልሲ። ተዘይተጋገ ኤርትራዊት ጓል ኣንስተይቲ ብልክዕ ድርብ ዋፅዓ ኣለዋ። ከምኡ እውን ዓጸፋታት ዕዮ እናዓየየት ጉዕዞኣ ትጓዓዝ ማለት እዩ። እዚ ክብል ከለኹ ዘቤታዊ፣ ማሕበራዊ፣ ሃገራዊ። ካብዚ ብፍልይ ዝበለ ከም ደቂ ዛግራ ፋሕፋሕ ንዝበለ ስድራ ንምጥርናፍ እትገብሮ ስነ ኣእምራዊ ሓደ ቃልሲ እዩ ንገዛእ ርእሱ ማለት እዩ። ሕጂ መዓስ እዚ ጥራሕ ኣይኮነን እቲ ናታ እንታይ ዝበሃል ዕዮታት፣ ግን ብሓፈሻ እቲኣ ሕቶ ማለት እዩ ንመሰላ ድያ ተቓሊሳ ወይ ንማዕርነታ? ሕጂ እንታይ ኣብቲ ዓንቲ ወይ ዝሰማዕክዎ ማለት እዩ ኣብቲ ቀዳማይ፣ ኦኬ፣ እንታይ ኢልኪ ነይርኪ? ንመሰላ እያ ተቓሊሳ። ኣነ ብዝርዳእኒ ግን ምስ ባዕዳውያን ገዛእቲ ንነጻነት ተቓሊሳን ኣቃሊሳን ማለት እዩ። ሕጂ ኣብዚ ብዙሕ ምድንጋራት ይፈጥር እዩ። ወላ ቅድሚ ሕጂ ገለ ኣብ ኣጋለ ኣጋጣሚታት ተኻቲዕናሉ ነይርና። ሕጂ መሰል ጓል ኣንስተይቲ ኣይተሓለወን፣ መሰል ማንም ኤርትራዊ ከዓ ኣይተኸበረን፣ ማዕርነት ጓል ኣንስተይቲ ኣይተረጋገጸን፣ ማዕርነት ማንም፣ ማዕርነት ጓል ኣንስተይቲ ክረጋገጽ ኣይተል ህዝቢ ኤርትራ እውን ኣይተሓለወን እንተዘይተጋግየ። ሕጂስ ከመይ ደኣ እሞ ንመሰላ ተቓሊሳ? እቲ ንመሰልና ንቃለሶ ዘለና መድረኽ ሕጂ ብሰዓት እዚ ኢና ማንም ህዝቢ ኤርትራ መሰለይ ኢሉ ዝጣበቕ ዘሎ እንተዘይተጋግየ። ቅድሚ ሕጂ ግን በቲ ሃገራዊ ስምዒት ንነጻነት ጥራሕ እዩ ዝቃለስ ነይሩ እንተዘይተጋግየ። እሞ ሶሪ፣ ምናልባት ጌጋ ክህልወኒ ይኽእል እዩ። እቲኣ ሕቶይ ከዓ ዝያዳ ኣብሪህኪ ክትምልስለይ እምሕጸነኪ። ቴንክ ዩ። ማይክ ፍሪ። ሽኩራን ሓብቲ ዮርዳ። እንታይ እዩ እቲ ነገር፣ ባዕሉ ሕቶ ነጻነት ሕቶ መሰል እዩ። ኣይ ህዝቢ ኤርትራ ድምፂ ኣሎ መስለኒ፣ ወላ ናተይ ምቃልዕ ዝሃርም ዘሎ እንድዒ ድምፂ እዩ። ኦኬ፣ ሕቶ ነጻነት ባዕሉ ህዝቢ ኤርትራ ሃገሩ ከም ሃገር፣ ህዝቢ ከም ሃገሩ ወናኒ፣ ኣብ ሃገሩ ባዕሉ ሃገሩ ከመሓድርን ኣብ ሃገሩ ባዕሉ ክውስንን እዩ ተቓሊሱ። መግዛእቲ ኣልጊሱ ከም ህዝቢ ዝኾነ ህዝቢ ኣብ ሃገሩ ዝገብሮ ክገብር እዩ ተቓሊሱ። ሃገሩ ወኒኑ ስርዓት ክተክል። ሕጂ እቲ ነጻነት ምውጻእ ብድሕሪኡ ኸ ኣሎ። እወ ሓቅኺ ኢኺ። ኣብ ገለገለ ኣብ ግዜ ቃልሲ ከለናሲ እንታይ ይስማዕ ነይሩ? ብዛዕባ ድሕሪ ነጻነት ከ፣ ጸላኢ ምስ ወጸ፣ መግዛእቲ ምስ ኣልገስናሲ፣ ድሕሪኡ እንታይ ዓይነት ስርዓት ኢና ክንተክል ዝብል ሕቶ ምስ ዝለዓል ኣብ ህዝባዊ ግንባር፣ እዚ ሕጂ ጥራሕ እቲ ናይ መግዛእቲ ጉዳይ ንወድእ፣ ጥራሕ ንደርጊ ንስዓሮ እምበር እቲ ካልእሲ ደሓን ንወዳእኩም ኣለዎ ዝበሃል ዘረባ ኣሎ ንሰምዕ ነርና። እሱ ሓቂ ድዩ ሓሶት? ግን ከኣ ብተግባር እውን ሓቂ እዩ። ሕቶ ንነጻነት ጥራሕ የነ ዝቃለሳ ነይረን ዝብል ነፃነት ማለት ናይ ደገ ሓይሊ ኣውፂእካ ጠጠው ኣይኮነትን። መተካእታ ክትቅርብ ኣለካ። መተካእታ ከዓ ስርዓት እዩ እቲ መግዛእቲ። ነቲ መግዛእታዊ ስርዓት ኣልጊስካ ሃገራዊ ስርዓት ክትተክል ኣለካ። እቲ ሃገራዊ ስርዓት ከዓኒ ዲሞክራሲ፣ ከምዚ ሕጂ ንቃለሱ ዘለና ፍትሒ ክትቃለስ ክኸውን ኣሎ። ገለ ነፃነት ረኪቦም ዳሕራይ ንፍትሒ ንሓርነት ዝቃለሱ ክሓስብ ከሎ፣ ገለ ከዓኒ ንነፃነትን ንሓርነትን ይቃለስ ነይሩ። ንምሳሌ ኣነ ኣብ ተጋድሎ ሓርነት ኤርትራ ነይረ። እቲ ቃልስና ሃገራዊ ሓርነታዊ እዩ ዝብል፣ ንነፃነትን ንሓርነትን እዩ ነይሩ ቃልሲ ብሓፈሽኡ። ኣብ ህዝባዊ ግንባር ከዓ ብፍላይ ደቂ ንመሰለን ይቃለሳ ከም ዝነበራ ዘጠራጥረሉ የብለይ። ምክንያቱ ሓደ ሰብ ሲ ክዳን ክቕይር እንድሕር ኮይኑ ሲ ክዳኑ ውፅኡ ደርቢ ይኮነን ክዳን ዝቕይሮ ዝደሊ። እቲ ተኸዲንዎ ዝነበረ ተኸዲኑ ክዳን ዝኽደኖ የዳሉ። ሕጂ እቲ ነፃነት ምስ መፀት ዳምዳም እወ እዚ ሕጂ ዘሎ ስርዓት ኣብ ኤርትራ ከምኡ ክኸውን ገይርዎ። እዚ ብልክዕ እዚ ሕጂ ዘሎ ኩነታት ይርእየና ማለት እዩ። ዳግም ቃልሲ ዝሓትት ግን ንሕና ኣነ ኣብ ተጋድሎ ሓርነት ኤርትራ ነይረ። እቲ ቃልሲ ነካይዶ ዝነበርና ሃገራዊ ሓርነታዊ ቃልሲ እዩ። እንተኾነ ግዳ ኣብኡ ከይበፃሕና ተቐፂሉ እምበር። ካልኣይ ቃልሲ ደቂ ኣንስትዮ ድርብ ቃልሲ ምዃኑ ኢና ኢና ንቃለስ ነርና። ብሓደ ሸነኽና ንነፃነት ኤርትራ፣ በቲ ሓደ ሸነኽ ከዓ ኣብታ ነፃ ኤርትራ መሰል ጓል ኣንስተይቲ ዝረጋገፀላ ንመሰል ጓል ኣንስተይቲ ከዓኒ ብሓደ ሸነኽ ዓጢቕና። ስለዚ ብእዚ ቃልሲ ደቂ ኣንስትዮ ብርግፅ ብከምዚ ድየን ሒዘንኦ ኣይሓዝኦን፣ ግን እሳተን ተቃሊሰን ተሰዊአን ዘምፅኣ ነፃነት ማንም ክፃወተላ ኢለን ከዓ ኣይተቃለሳን። ንሳተን ኣብኣ ረብሓ ክህልወን እየን ተቃሊሰን፣ ከምቲ ኩሉ ብፍላይ ከም ደቂ ኣንስትዮ ከዓ። ጓል ኣንስተይቲ ሓንቲ ኣብ ሓረስቶት ሰራሕተኛ ኮይና ማሕበር ሰራሕተኛ እንድሕር ኮይና ማሕበር ሰራሕተኛ፣ ሓረስቶት እንድሕር ኮይና ማሕበር ሓረስቶት፣ ኣስታይ እንድሕር ኮይና ተምሃራይ፣ መንእሰይ፣ እዚ ኩሉ ክትቃለስ ከላ ዳብል እያ ትኸፍል፣ ዳብል እያ ትሳተፍ። ንምንታይ? ሓንቲ ማሕበር ሰራሕተኛ እንድሕር ኮይና ኣብ ናይ ሰራሕተኛ ጊደኣ ተበርክት፣ ኣብ ናይ ከም ጓል ኣንስተይቲ ከዓ ተሰሪዓ ኣብቲ ናይ ጓል ኣንስተይቲ ከዓ ጊደኣ ተበርክት። ብጉልበት ድዩ፣ ብንብረት ድዩ፣ ብትሕዝቶ ድዩ፣ ብግዜ ድዩ፣ ብኩሉ። ኣብቲ ቃልሲ ከዓኒ ብሓደ ሸነኻ፣ ኣብቲ ገድሊ ከዓ ብሓደ ሸነኻ ንነፃነት ምስ ኣሕዋታ፣ ሓደ ሸነኻ ከዓ ነብሳ ሰሪዓ፣ ነብሳ ብንቕሓት ተዓጢቓ ነቲ ዝመፅእ ነፃነት ዲሞክራሲ ክኸውን ክትቃለሰሉ። ምክንያቱ ኣብ ሓደ ዲሞክራሲያዊ ስርዓት ጥራሕ እዩ መሰል ጓል ኣንስተይቲ ዝረጋገፅ። ስለዚ ዲሞክራሲ ክኸውን እቲ ስርዓት መሰላ ዝሕሉን ረብሓኣ ዝዕቅብን ክኸውን ተሰሪዓ ክትቃለስ ኣለዋ። ብከምኡ ከዓ ተሰሪዕና ኣብ ሰራዊት ዘለዋ ደቂ ኣንስትዮ እውን ኣብ ማሕበር ደቂ ኣንስትዮ ኣትየን ማሕበር ደቂ ኣንስትዮ ኣብ ሜዳ ኤርትራ ዝነበረ ኣካሉ ኮይነን ኩለን ክቃለሳሉ፣ ነቲ ናብሰን ክዕጠቓሉ፣ ንቕሓተን ክብ ከብላሉ ይቃለሳ ይሰርሓ ነይረን። በዚ መሰረት ከዓ ኩለን እተን ዲሞክራሲያውያን ትካላት ወይ ህዝባውያን ማሕበራት፣ ህዝባዊ ዲሞክራሲያዊ ትካላት ኣብ ተጋድሎ ሓርነት ኤርትራ ነዚአን እቀራረባ ነይረን። ዲሞክራሲያዊ ጉባኤታተን ይገብራ፣ ሕጊ የቑማ። ኣብ ኤርትራ ድሕሪ ነፃነት እቲ ተጋዳላይ ነፃነት ጥራሕ ኣምፂኡ ህዝቢ ክቕበሎ፣ ህዝቢ ከዓ ነቒሑ ተዳልዩ ሕግታት ሃኒፁ ኣብ ኤርትራ ኣትዩ ህዝቢ ነፃነቱ ሓላፍነቱ ክስከም እዚ ኢና ንቃለስ ነርና። ብከምዚ ተመሊና ንቃለስ ነርና። ህዝባዊ ግንባር ዝነበራ ደቂ ኣንስትዮ ከዓ ዋላ እኳ እቲ ህዝባዊ ግንባር ዝመርሕ ዝነበረ ገና ሕጂ ዝመርሕ ዘሎ እንሪኦ ዘለና ውፅኢት ንሱ ምዃኑ፣ ንሱ ንክኸውን ከዓ ብዙሕ ይሰርሓሉ ከም ዝነበረ፣ እዚ ዓመፅ እዚ ክዕወት ካብ ሜዳ ይሰርሓሉ ከም ዝነበረ ኩሉ ዝዝንግዖ ኣይመስለንን። እንሻላ መሊሰያ ኸውን ክብርቲ ሓፍቲ። ኦኬ፣ ቴንክ ዩ ክብርቲ ሓፍቲ። ወደል በለድ ኣለኻ ዲኻ? ወደል በለድ፣ ወደል በለድ፣ ወደል በለድ፣ ናባኻ መድረኽ። ሽኩረን ሽኩረን ክብርቲ ሓፍቲ፣ ወሰላም ሰላም ኩልኹም ኣብ ሩም ዘለኹም ኣሓትን ኣሕዋትን፣ ወያ ሃለ ቤካ ኣኽተና ኣብ ጋሻኹም ክመፅእ ዘለኹ ማለት እዩ። ኣነ ቁሩብ ሕቶ ኣለኒ፣ ንእሽተይ ሕቶ ኣላትኒ። أظن الأخت مسلمة هي. ففي مثل بالعربي يقول: المرأة مدرسة، إذا أعددتها أعددت شعبا طيب الأعراق. ኣነ ናተይ ሕቶ ዘላ፣ المرأة ذكرت في القرآن كمرأة 24 مرة، لكن كأخت وكزوجة وكعمة وكوالدة ذكرت 1378 مرة. أنا، أخت العزيزة، سؤالي هو، في سورة النساء، وفي سورة النساء، في تقنين الميراث بالنسبة للمرأة. فما رأيك أنت، هل المرأة المسلمة، وبالنسبة للشريعة، يعني، هل تعتقدين أن هي مظلومة برضو في الشريعة؟ وهل الميراث اللي شرعه لها الله في القرآن، هل هي مقبولة ولا تشوفيه فيه ظلم؟ شكرا، هذه ما حبيت أسأله، وشكرا. ሽኩራን ክቡር ሓው። ኣነ እኳ እቲ ዓረብ ብዙሕ ኣይኮንኩን፣ ብዙሕ፣ ያረብ ብትግርኛ ኩሉ ከዓ ክሰምዓ ብትግርኛ ትለና። ኦኬ፣ ኣነ እንታይ ኢለ፣ ሶሪ ትሓዙለይ። ብቐዳምነት ኣብ መሰል ኣሎ ብዓረቢ እንታይ ይብል፣ ኣደስ ከም ቤት ትምህርቲ እያ። ጽቡቕ ጌርካ እንተ ሒዝካያስ፣ ሓደ ህዝቢ፣ ጽቡቕ ዝኾነ ህዝቢ ተማዕብል ማለት ይብል እያ። እንታይ ይብል? الأم مدرسة إذا أعددتها أعددت شعبا طيب الأعراق። ጽቡቕ ዝኾነ ህዝቢ ኸዓ ትዕቢ ማለት እዩ። ያኒ ካልኣይቲ ኣብ ሸሪዓ ኣነ ብኡ ሓቲተያ። ኣብ ሸሪዓ ኣብ እስላም ጓል ኣንስትዮ፣ ጓል ሰበይቲ 24 ግዜ ተዘኪራ ኣላ። ከምኡ እውን ሓንቲ ሱራ ካምላ ሱራ ኣላታ ማለት እየ። ከምኡ እውን ከም ሓፍቲ፣ ከም ኣደ፣ ከም ጓል 1378 ግዜ ተዘኪራ ኣላ። ኣብኡ ኸዓ ናይ ውርሻ ጉዳይ ኣሎ። ሕጂ ብፍላይ ብዙሓት ኣብኡ ኮምፕሊኬት ይገብሩ እዮም። እዚስ ሓቂ ኣይኮነን ወይ እዚስ ቅቡል ኣይኮነን ይብሉ እዮም። ኣብኡ እንታይ ርእይቶኺ ኢለ ሓቲተያ። ለኣኑ ኣይ ሆፕ ተረዲእክኒ ክትኮኒ ተስፋ ይገብር እያ። ቴንክ ዩ። ሽኩራን ክቡር ሓው። እንታይ እዩ እቲ ድምፂ ሕማቕ ኣሎ መስለኒ። ኦኬ፣ ሽኩራን ክቡር ሓው። ኣነ ሒዘዮ መፅየ ዘለኹ ኣርእስቲ ሃገራዊ ህዝባዊ ኣርእስቲ እዩ። ጉዳይ ፖለቲካ እዩ። ጉዳይ መሰል፣ ጉዳይ ፍትሒ፣ ጉዳይ ነፃነት እዩ። እዚ ስለ ዝኾነ ኣነ ሕጂ ኣብ ናይ ሃይማኖት ኣትየ ብሸሪዓ ዝብል ኣይኮንኩን፣ ኣርእስትና እውን ኣይኮነን። ሓፈሻዊ እዩ። እቲ ኣብቲ መጀመርታ ኣብቲ ጽርቃታት ባህልን ሃይማኖትን ጥቀመሉ ከም ዝነበረ ግድበን ሓፈሻዊ ግን ኣብ ሃይማኖታዊ ሕግን ሃይማኖታዊ ኣሰራርሓን ኣትየ ክምለስ ኣይክእልን እየ። ወካብ ርእስና ከዓ ወፃኢ ኮይኑ ይስምዓኒ። የቐንየለይ። ንፍዕቲ፣ የቐንየልና። እንታይ ሽሙ መሰል ደቂ ኣንስትዮ ይድሕተት ዘሎ ኣብ መፅሓፍ ቅዱስ ኣብ ሃይማኖት ገለ መለስ እንድዒ ዓመተን ያኒ እቲ ከም ደቂ ኣንስትዮ ሲ ትወፅዓታተን እያ ክትገልፅ ፀኒሓ እሞ ከምኡ ጌርና ተገለፅና። ነቢያት ናባኺ ክብርቲ ሓፍቲ። ከመይ ተምስዩ? ትስማዕ ኣለኹ ዶ? ትስማዕ ኣለኹ ዶ? ይስማዕ ኣሎ? ኦኬ፣ ኦኬ። ሰላም፣ እንኳዕ ደሓን መጻእኺ ኣዴና ሓፍትና። መጻእኺ ብጣዕሚ ደስ ዝብል ዝኾነ ድርሰት ትገብሪ ኣለኺ። ናብ ትሕተይ ክኣቱ ግና፣ ኣብዚ እዋን እዚ ንሕና ኣብዚ ኣውሮጳ እንርከብ ደቂ ኣንስትዮ ሓደ ዝኾነ ተበግሶ ወሲድና ኣብ ምትእኽኻብ ድዩ? ሰገን ትወርድላ ዶ? ነቡ ወዲቅኪ ኣለኺ፣ ነቡ። ዳሻና ትውረድ። ጽናሕ ሓንሳብ። ነቡ፣ ኣለኹ። ሄሎ። ሄሎ። እወ፣ ቀጽሊ። ሕጂ መጺኺ ኣለኹ። ኦኬ፣ እሞ በይነይ ክዛረብ ጸኒሐ። ኦኬ። ዝተሓትት ጸኒሐ። ኤኒወይ፣ ዝኾነ ኮይኑ። ሕጂ እንታይ ክብል ደልየ፣ ናብቲ ሕቶይ ክኣቱ። ኣብዚ እዋናዊ ጉዳያት፣ ኣብዚ ሕጂ ኩነታት፣ ንሕና ደቂ ኣንስትዮ ኣብ ኣውሮጳ ንርከብ ዘለና፣ ሓደ ምልዕዓል ጌርና ዘሎ ደቂ ኣንስትዮ ሓደ ኣኪበን ወይ ከዓ ሓደ ዝኾነ ስራሕ ጀሚረን ኣለዋ። ኣብዚ ማርች 8 ዝኾነ ሓፈሻዊ ማለተይ ሰሚናር ክንገብር ጀሚርና ኣለና። ብዛዕባኡ ፈሊጥኪ ኣለኺ ዶ? ኣበይ ዓዲ ትቕመጢ ኣለኺ? ምሳና ኮንታክት ጌርኪ ጆይን ክትገብሪ ኸ ድሌት ወይ ከዓ ቅሩብነትኪ ገለ ክሓትት ደልየ። እንድሕሪ ክስታይ ኮይኑ፣ እንድሕሪ ፍቓድኪ ኮይኑ ከዓ ኮንታክት ክትህብና ደስ ምበለኒ ማለት እዩ። ኦኬ፣ ክብርቲ ሓፍቲ፣ እዚ ብዛዕባ እዚ ትብልዮ ዘለኺ እኳ ዝፈለጥክዎ ዳርጋ የብለይ። ግን ከዓ ሕጂ ካብ ኣርእስትና ወፃኢ ስለ ዝኾነ፣ በቲ ኣርእስቲ እየ ክኸይድ ዝደሊ። ኣብቲ ኣርእስቲ ዝያዳ ዓሚቑና ክንኣቱ፣ እቲ ኣርእስቲ ንኩሉ ዝውክል ስለ ዝኾነ፣ ኣብኡ እንተኾነ ትሕቶና ዝሓሸ ምበልኩ። ምክንያቱ ካብ ኣርእስቲ ወፃኢ ክወስደኒ እዩ። እንተ ኣነ ግን ብዛዕባ እዚ ዝፈለጥክዎ ነገር የለን። ኦኬ፣ ቴንክ ዩ። ማይበላ ኣለኻ ዶ ክቡር ሓው? ማይበላ ኣለኻ ዶ? ማይበላ። እቶም ካልኦት ከዓ ኣብዚ ሩም ዘለኹም ኢድኩም ሓፍ ኣብሉ ንሕቶ፣ ሕቶ መደብ ሕቶ እዩ ዘሎ ሕጂ። ናባኻ ማይበላ ክቡር ሓው። ኦኬ፣ ኣይ ቲንክ ካልእ ሰብ ኣብ ማይክ ኣሎ ሓድነትና። ዳትስ ዋይ ቀልጢፈ ደይመለስኩ፣ ሰለስተ ስለ ዝኾንና። ምስ ሰገን ካልእ ሰብ ኣሎ። ተዝወርድ ጽቡቕ ነይሩ፣ ጃም ከይገብረና። ኑል፣ ኑል። ኖ፣ ኖ፣ ሰገንን ንስኻን ጥራይ ኢኻ ዘለኻ ክቡር ሓው። ቀጽል ጥራይ። የለን፣ ንዓኻ እዩ ከምኡ ዝረኣየካ ዘሎ። በዚ ብሸነኸይ ዝኾነ ሰብ የለን። ኣብቲ ገዛ ስለ ዘለና ሰብ ዝኣቱ ዝወፅእ ኣሎ፣ ግን የለን ሰብ። ኦኬ፣ ወሪደ ኣለኹ። ኦኬ፣ ሄልፕ ሰገን። ብጣዕሚ ክብርቲ ሓፍቲ፣ ጽቡቕ። ኣነ ንእሽተይ ሕቶ እየ፣ መጨረሻታ ሓፃር ሕቶ እየ ክሓትት። ምክንያቱ ካልእ ዋላ ሓንቲ ዝወፀ የብሉን ዝሃብክዮ። እቲ ኤክስፕላኔሽን ብጣዕሚ ጽቡቕ እዩ ነይሩ። ዝያዳ እኳ ደቂ ኣንስትዮ ኣሕዋትና ተዝሓታ እንዲ ጽቡቕ፣ ግን ከምኡ ከዓ ኣሕዋት ስለ ዝኾንና ከዓ ነተሓተትኩ ጽቡቕ እዩ። ኩሉ ዝወፀ የብሉን፣ ግን ሓንቲ ነገር እዛ ዝበልክያ ኩላ ሕጂ ብዛዕባ ናይ ደቂ ኣንስትዮ ዘሎ ተሳትፎ ኣፍልጦ ሲ ብሚእታዊት ብፐርሰንቴጅ ክንደይ ዝኾና ፐርሰንቴጅ ወይ ከዓ ክንደይ ሚእታዊት ደቂ ኣንስትዮና ዝርድኦ ህልዋ እዚ ወይ ጣሉ ወይ ከዓ ብዛዕባ ርእስቲ እዚ ሲ ኣፍልጦ ሃልይወን ሲ ከምዚ ከማኺ ወይ ከዓ ክሓማ ዝኽእላ ብሓፂሩ። ሕጂ እስኺ እቲ መረዳእታ ፅቡቕ ስለ ዘሎ ትገልፅዮ ኣለኺ። ብከምዚ ንስኺ ተኣምንዮ ዝኣምና ኣብ ናትኪ ድርዕማ ክንደይ ፐርሰንቴጅ ደቂ ኣንስትዮ ህልዋ ክእላ ብሓፈሻ ክትሪኦ ከለኺ ከም ግምግም ንምሃብ? ምክንያቱ ደሞር እተን ደቂ ኣንስትዮ ዝፈለጥኦ ደሞር ከዓኒ ለውጢ ክመፅእ ዝኽእል ኢለ ስለ ዝኣምን እዩ። ምክንያቱ ደቂ ኣንስትዮ ብዝያዳ እንተፀቂጠናሉ ለውጢ ስለ ዝመፅእ እምበር ደቂ ተባዕትዮ እውን መሰል ደቂ ኣንስትዮ ኣይንቃለስን ማለት ኣይኮንኩን። ግን ክንደይ ፐርሰንት? ሓደ 2 ፐርሰንት ትብል ኣሎ። ኤኒወይ ንዓኻ ኣይኮነትን ትሕቶ። ስያ ሕቶይ ክብርቲ ሓፍቲ ክንደይ ፐርሰንት ዝኸውን? ቴንክ ዩ። ኦኬ ክቡር ሓው፣ እሱ እንድዩ እቲ ፀገምና። ብርግፅ ከቢድ ፀገም ኣለና። ብዘይ ቃል ዓለም ከቢድ ፀገም ኣለና። እዛ ሓፍቲ ቅድም ዝሓተተቶ ሓፍቲ ንሱ እዩ ሓቂ። ደቂ ኣንስትዮ ሲ ክቃለሳ ከለዋ ንነፃነት ጥራሕ እየን ተቃሊሰን ዝብል ሕቶ ሓቲታ። እሰን ጥራሕ ደይኮነስ ባዕላቶም እቶም ደቂ ተባዕትዮ እውን ኣብ ቦታ ስርዓት ደርግስ እንታይ ዓይነት ስርዓት ክንተክል ኢና ዝብል ኣርእስቲ ኣብ ምይይጥ ኣይኣቱን እዩ። እቶም ኩሎም መንእሰያት ኣብቲ ቃልሲ እዮም ነይሮም። ነዚ እንተልዒሎም ከዓ ካልእ ስጉምቲ ዝውሰዶም። እቲ ጉዳይ ናቶም ንዕኦም ዝርኢ ኣይኮነን፣ ዋና ከም ዘለዎ ጌርካ ናብ ምድፋእ ከም ዝነበረ ርዱእ እዩ። ኣነ ኣብዚ ዝገልፆ ዘለኹ እቲ ጉዳይ ጉዳይ መሰል ጓል ኣንስተይቲ እኳ እንተኾነ እቲ ወዲ ተባዕታይ ከዓ እታ ጓል ኣንስተይቲ ብቅድሚያ ክትከውን ነቲ መሰላ ደው ክትብል እሞ እሱ ከዓ ክድግፋን ክደፍኣን እዩ እቲ ንቡር። ግን ኣብዚ ሕፅረት ኣለና፣ ዘይቀልዓለም ሕፅረት ኣለና። ሕፅረት ይሃልወና እምበር ሕፅረት መበገሲኡ ኣለዎ። ወላ እቲ ሰውራ እውን ከምዚ ዝበልክዎ ካብቲ ኒው ቀዲምካ ከዓ ጓል ኣንስተይቲ ምንም ተገዚኣ ክትከይድ እማን ክትብል እዚ ወላ ብመንፈስ ዝወረዳ ትእዛዝ ዝዓይነቱ ጌርካ ጓል ኣንስተይቲ ክትዛረበሉ ክትሓተሉ ቋሕ እንተበለት ድማ ካብ ሕግን ንቡርን ወፂኣ ተባሂሉ ገለ ዝፈተና ደቂ ኣንስትዮ ተባሂለን ካብ ሕግን ኣገባብን ንቡር ጥሒሳ ካብ ንቡር ወፂኣ ተባሂሉ ክንደይ እየን ዝጭልገማ። ንቡር ዝበሃል ኣብ ወረቐት ዘይሰፈረ እሞ ከዓ ክስገር ዘይክእል ሕጊ፣ ባህላዊ ሕጊ እዩ። ስለዚ ደቂ ኣንስትዮ መሰለን ክዛረባ ዘፍቅድ ኩነታት ኣይነበረን። ብመሰረቱ እቲ መሰል እንታይ እዩ ክፈልጦ ኣፀጋሚ። እንተዘይፈሊጠን ጥራሕ እየን ክግዛኣ ዝኽእላ። እንተፈሊጠን እሞ ክግዛኣ ኣይኮነን ከዓ። ስለዚ ክፈልጣ የብለንን። ንኸይፈልጣ እዩ እቲ ውግእ። ካልኣይ እቲ ሽግር ብመሰረቱን ብባህርያቱን ሽግር ሕብረተሰብ እዩ፣ ከምቲ ቀዲመ ዝበልክዎ። ሓደ ሰብኣይ እንድሕሪ ደኣ ነታ ሰበይቲ ከም ካልኣይ ሰብ ወይ ከዓ ኣነ ወሳኒ እንዳበለ ክነብር እንድሕር ኮይኑ፣ እታ ሰበይቲ እትሰርሖ ንገዛኣን ንሓዳራን እያ። እዚ ዘይምፍላጥ እዩ። እታ ሰበይቲ እትሓስቦ እትህቦ ርእይቶን ነታ ገዛ ንምምዕባልን ነታ ሓዳራ ንምፅባቕን ንደቃ ንምምዕባልን እዩ። እዚ ስለ ዝኾነ ሓሳባ ተሪፉ ካብቲ ባይቶ ርእይቶኣ ኣብቲ ባይቶ ይሳተፍን ብናይ ዓዲ ሕጊ ክዛረቡ ከለዉ፣ ብዛዕባ ደቆም ኣወዳት ክዛረቡ ከለዉ፣ ንሳ እውን እቶም ደቃ ብማዕረ እያ ትሪኦም። ንኩለን ደቃ እውን ክትዛረብ ምኽኣለት፣ ግን ኣብቲ ባይቶ ኣይትመፅእን እያ። ርእይቶኣ ዘይብሉ ባይቶን ውሳኔ ዓድን ከዓኒ ስንኩል እዩ፣ ሃንዲካፕ እዩ፣ ፍርቂ ዝጎደለ እዩ በተሓሳስባ። ብስራሕ እውን እንተኾነ ዋላ እኳ እቲ ስራሕ እምበር ናታ ሚዛን ዘየልዕል ዝና ከይኮና ደቂ ኣንስትዮ ስራሕ ኣለዋ። ደቂ ኣንስትዮ ክብና ይድለን። እተን ምሳሌ ስራሓተን ብሽም ሰብኣይ ይፅዋዕ። እሞ ሕጂ እንታይ እዩ ክንደይ ካብ ሚእቲ ደቂ ኣንስትዮ ዝርድኦ ንዝብል፣ ደቂ ተባዕትዮ ክንደይ ካብ ሚእቲ ደቂ ተባዕትዮ ዝርድእዎ እውን ኣገዳሲ እዩ። እቲ ቃልሲ ኩልና ኢና ንቃለሶ፣ ኩልና ዋጋ ከፊልናሉ፣ ሕጂ እውን ኩልና ዋጋ ክንከፍለሉ ኢና። ነብስና፣ ደቅና፣ ትሕዝቶና፣ ጉልበትና፣ ህይወትና ክንከፍለሉ ኢና። ቃልሲ ሕጂ ምናልባት ህይወትና እንሻላ ኣይበፅሕ፣ ንካ ይኽፈሎ ቦታ ኣሎ። እዚ ስለ ዝኾነ ክሓፅር ደቂ ኣንስትዮ ክነቕሓ ክንተሓባበረን ኣለና። ክትስዓ ጉዳይ ክንተሓባበር ኣለና። ከምቲ ደቂ ኣንስትዮ ደቂ ኣንስትዮ እናበልካ ኣብ ድላይካ ክትበፅሕ ዝግበር ሆሆ ግን ቁኑዕ ኣይኮነን። ኣዴታት እናበሉ እዮም ህዝባዊ ግንባር ኣብዚ በፂሑ። ናይ ኣዴታት ሓይልን ናይ ኣዴታት ጉልበትን ህግደፍ ከዓ እኒሀ። ኣዴታት እናተባህለ እዩ ኣብዚ በፂሑ ዘሎ። ኣዴታት እናበልካ ብጉልበተን ምድያብ ንቡር ኮይኑ ዋላ ኣብ ተቃውሞ ደም እውን ኣሎ እዩ። ስለዚ ናይ ኣዴታት ሕማም ባህሊ ተስሚዕና ኣዴታትና ኣፍ ናይ ኣዴታትና ክንመዝዕ ዘይኮነስ ኣዴታትና ከምቲ ንደቀይ ኢለን ኣፈን ገዲፈን ከብደን ኣሲረን ብጥሙይ ከብደን ደቀን ተፀጊሞም ዝፀገባ ኮይኑ ዝስምዐን ነዴታትና ከዓ ክንብል ኣለና እቶም ደቂ ተባዕትዮ። ንምንታይ ነዴታትና ንዕምፅ? ኣዴታትና እተን ምድሪ ፀልሚትወን ወሊደናና ኩሉ ፀቢቕናን ጥዒናን ደልዲልናን ዝበለፀ ሰብ ኮይና ክንዓቢ ዝተቃለሳልና ኣዴታት ንዕአን ኢና ንጠልም ዘለና። ኣደ ናይ ኣደይ ግደ ናይ ኣደይ መንዚዐ ኣነ እናተጠቐምኩ ነደይ መሰላ ዋና ክኸውን ኣይክእልን። ስለዚ መጀመርታ ነብስና ንሕከም። ነዴታትና ክንቃለሰለን ማዕረ ደቀን እንተኾነ ልዕሊ ደቀን ክኾና እንተወሓዳ ማዕረ ደቀን ክሳተፋ ኣብ ኩሉ ክንፅዕር ክንክእል ኣለና። ናይ ፃዕርና ተጠቀምቲ ብሓባር ኩልና ክንጥቀመሉ ከዓ ክንፅዕር ኣለና። ስለዚ እታ ሕቶ ናብ ደቂ ኣንስትዮ ርዱእ እዩ፣ ክንቃለስ ኣለና። ኣብዚ መፅእ ሎ መዓልቲ እዛ ርእሲ እዚኣ ዝመረፅኩዋ ከዓ እቲ ዝርካቡ እዚ ኣብዚ ዝኣቱ ብመጠኑ ገለ ክወስድ እዩ ወዲ ጓል እኳ ዝብል እዩ። ግን ዝያዳ ዝያዳ ደቂ ተባዕትዮ ከማን ካብ ደቂ ኣንስትዮ እዩ። ምክንያቱ ሰብ ሓዳርኩም እየን፣ ደቅኹም እየን፣ ኣሕዋትኩም እየን፣ ብፆትኩም እየን፣ ኣዴታትኩም እየን። እስኹም ተለዓሉ ንጠቕመን እንድሕሪ ተላዒልኩም ንሳተን ከዓ ጎንኹም እቲ ዝትከል ስርዓት ፍትሒ ዲሞክራሲ ከዓኒ ውሑስ ክኸውን ንቕሓት ክስነ ኣለዎ። እንተዘይኮይኑ ደኺምካ ተቃሊስካ ኣብ ዝብፃሕ ምስ ኣብፃሕካ ዋላ እውን ምስ ተኸልካ ሽዑ እውን ዝምዝዕዎ ክህልው እዮም። ንቕሓት እንድሕሪ ዓጢቕካ ግን ዝምንጥለካ የለን። ስለዚ እንተኽሎ ስርዓት መጀመርታ ኩልና ክንቃለስን ብፍትሒ ክንኣምንን ኣለና። ካልኣይ ከዓ ኣብኡ እንተበፂሕና ከዓ ውሑስ ክኸውን ንቕሓት ናይ ኩሉ ሕብረተሰብ ክብል ናይ ኩልና ፃዕሪ እዩ። ኣብዚኣ ወድእ ተረዲእካ ክትከውን ተስፋ ገብር ክቡር ሓው። ስማዕ ኣለኹ ዶ? እወ ትሰምዕ ኣለኺ ክብርቲ ሓፍቲ። ገስጋሲ ኣለኻ ዶ ክቡር ሓው? የቐንየልና። ገስጋሲ ኣለኻ ዶ? ገስጋሲ እንድሕር ኣለኻ ምናባኻ መድረክ ክወርደልካ ምናልባት ማይክ ኣይትሕዝን እያ። ገስጋሲ ኣለኻ ዶ? እስከ ሓደ ሓደ ግበር። ገስጋሲ ገስጋሲ የለኻን መስለኒ። ኦኬ ሕራ ምስ ፀዋዕናኩም ካልኣይ ክንደግም ኣይንኽእል ኢና ነው። ገስጋሲ ኦኬ ኢድኩም ኦባ ሬዲ ነይርካ። ቺርስ ናባኻ ክቡር ሓው ኮፊ ሚላኖ። የቐንየለይ ሓብትና ሰገን፣ እንኳዕ ደሓን መጻኺ። ናተይ ሕቶ እንታይ እዩ? ደቂ ኣንስትዮ ኤርትራ ንናጽነት፣ ዴሞክራስን ፍትሕን ከምኡታት እየን ተቓሊሰን ገለ ኢልክና። ግን ሕጂ ንሪአን ዘለና ደቂ ኣንስትዮ ዋላ እተን ተቓሊሰን ዝበሃላ ቡንን ዕምባባን ክዕድላ፣ ኣሳብኡተን ኣሲረን ምስቲ እንታይ ሽሙ ምስቲ ዲክተተር ከይደን ክዕንድራ ኢና ንርኢ ዘለና። ከምኡ እውን ኣብ ደገ ዘለዋ 90% ዋላ ኣብ ጓይላ ድዩ ዋላ ኣብ ዘይፈልጥኦ ናይ ኣምሓርኛ ጓይላ ዝተዳለወ ብህግደፍ ኣብኡ እየን ግዜአን ዘሕልፎ። ነዚአን ከመይ ጌርና ኢና ናብ ደንበ ተቃውሞ ክንእትወን ንኽእል ትብሊ ብወገንኪ ሰብ? ሽኩራን ክቡር ሓው። ከመይ ጌርና ኢና ነዚአን ናብ ቃልሲ ንመልሰን? ኦኬ ኦኬ፣ ጽቡቕ ክቡር ሓው። እንታይ እዩ እቲ ነገር? እዚኣተን ናብ ጎኒ እቲ ስርዓት ምህላውን ነቲ ስርዓት ክህሉ ካብ ሞት ከውፅኣ ዝገብርኦ ዘለዋ ዝነበራን ዘለዋን ደቂ ኣንስትዮ ኣብ ግምት ዘይኣትወ ኣይኮነን። እንተኾነ ግን እዚኣተን ኣይኮናን መግለፂ ክንደይ ስዋኣት ከፊለን እየን፣ ክንደይ ስዋኣት ሓሊፈን እየን፣ ክንደይ ጀጋኑ ሰ ክንደይ ኣብ ሓዲግ ተደርበያ ዝተረፋ ደቂ ኣንስትዮ ኣለዋ እየን። ምናልባት እቲ ቃልሲ ከቢድ እዩ ነይሩ። ክንደይ ዋጋ ከፊል፣ ክንደይ ዋጋ በሊዑ ከዓ ኣብ ዓወት በፂሑ። መዓኣኖ እቲ መንእሰይ ክጠፍእ ይድለ ስለ ዝነበረ ኣብ ዘድልን ዘየድልን ውግኣት እውን ኣቱ ነይሩ እዩ። ዘይተፀንዐ ውግኣት ኣቱ ነይሩ እዩ። ካብ ሃገር ወፃኢ ዝስደድ ተጋዳላይ ንሃገርን ንነፃነትን ኢሉ ዝተቃለሰ ዝወፀን ካብ ገዝኡ ኣብ ዓዲ ሃገር ዝተኣጉደ ሓዊ እውን ይርግዖም ነይሩ እዩ። ስለዚ እቲ ተመክሮይ ኣነ ተመክሮ ሓርነት ኤርትራ እዩ። ኣብ ተጋድሎ ሓርነት ኤርትራ ንድርብ ቃልሲ ኢና ነካይድ ነርና። ንነፃነትን ንሓርነትን እዩ ብባህርያቱ ቃልሲ ነይሩ። ነፃነት ረኺብካ ደጊምካ ንሓርነት ዘይኮነሲ ነፃነትን ሓርነትን ብሓደ ክመፅእ እዩ ቃልሲ ነይሩ ብመሰረቱ። ግን ከዓ እተን ደቂ ኣንስትዮ ኣብኡ ኢና መሰልን ማዕርነትን ክንምሃር ክኢልና ብኡ መሰረት ከዓ ንኸይድ ነርና። እዚ ከዓኒ ንኩለን ደቂ ኣንስትዮ ይውክል እዩ በሃሊት እየ። ወላ እኳ እተን እዘን ትብለን ዘለካ ካብ ህይወተን ንላዕሊ የለን፣ ካብ ህይወተን ንላዕሊ የለን። እተን ኩለን ዝተቃለ ህይወተን እየን ኣወፍየን። እቲ ህይወተን ዘወፍያ ከዓ ንነፃነትን ንሓርነትን ናታተን እዩ ማለት እዩ። እንተወሓደ እሳተን ክጥቀማላ ኤርትራ። እንተዘይኮይኑ እስኻ ጥራሕ ጓይላ ኣይኮነን ከይድካ ክትስዕስዕ። ህይወት ትኸፍል ኣለኻ። እቲ ህይወት ምስ ተኸፍለ ኣብ ኤርትራ ነፃ ኤርትራ ኮይና ህዝቢ ሰላም ክረክብ፣ ክቐስን፣ ዝምሃር ክምሃር፣ ዝስራሕ ክሰርሕ ብዙሕ ሕልምታት ዝነበሮ እዩ። ኣብቲ ቃልሲ ወፂኡ ትምህርቱ ገዲፉ፣ ሓዳሩ ገዲፉ፣ ደቁ ገዲፉ፣ ክንደይ ክንደይ ዕድላት እናሃለወ ነዛ ዕድል እዚኣ ኣብ ኤርትራ ርህዎ ህዝቢ ክድግፍ ክነብር እዩ ተቃሊሱ። እዚ ከዓ ሓደ ካብቲ ኣካል እዩ። ምንም እኳ እቲ ንቕሓት እንተዘይነበረ ክነብር እውን ስለ ዘይተደልየ ጉዳይ ናይ ድሕሪ ነፃነት ዲሞክራሲ ዶ ትኾን ካልእ እዚ ንእስያስ ዝምልከት እዩ እንዳተባሃለ እውን ዝግርሑ ነይሮም እዮም። ኣብዚታ ዝዓመቁ እንተ ደኣ ኮይኖም ከዓኒ ከነጭራሹ ህይወቶም እውን ሓደጋ ዝኣትዉ እዮም። ስለዚ ከምኡ ክኸውን ተገይሩ። እንኳን ንሱ ወላ እዚ ሕጂ ድሒሩ ዘሎ ወለዶ እውን ምንም ነገር ብዛዕባ ስርዓት ክዛረብ ኣብታ ኤርትራ እንፈልጣ ሰብዓና ኤርትራ እንኳን እያ ትኾን ነፃነት ኮይኑ ከመይ ከም ዝተሓዘ እቲ መንእሰይ ርኢና ኢና። ከምኣ ድማ ኣብታ ግዜ ቃልሲ ከዓ ከምኣ እያ። እንተ ዘን ሕጂ ኣብኡ ምስ ስርዓት ገና ሆ ዝብላ ዘለዋ እሞ እሰን ከምታይ እየን ወኸመይ ከዓ ንመፅን ዝብል ሕቶ ግን ዝኾነ ስርዓት ኣብ ከባቢኡ ገለ ዘይብሉ ይተርፍ እዩ ከም ዕንጨይቲ። ወላ ምናልባት ንኣሽቱ ኢኹም፣ ንሕና ግን ኣነ ብመጠኑ ሃይለ ስላሴ እውን ኣርኪበሉ እየ። ንእሽተይ እኳ ተነበርኩ። ደርጊ ከዓ ፅቡቅ ገይረ ኣርኪበሉ እየ። እዚ ስርዓታት እዚ ሃይለ ስላሴ ክወድቕ ከሎ ነይሮሞ እዮም። ብዙሓት ኣብ ጎኑ ነይሮሞ እዮም። በይኑ ኣይነበረን። ምንም እኳ ናይ ኤርትራ ሕቶ ካልእ ጉዳያት ኣብ ውሽጢ ክንደይ ግፍዕታት ክፍፅም ዝነበረ እንተኾነ ብዙሓት ኣብ ጎኑ ነይሮም። ደርጊ ብቀይ ሽብር ክንደይ ሰብ ወዲኡ በይኑ ግን ኣይተረፈን። ነይሮሞ እዮም ኣብቲ ከባቢ። ኢሳያስ ከዓ በቲ ናቱ ፀጋ ኣብቲ ከባቢኡ ኮይንካ ገለገለ ዕድላት ዝጥጥም ዝሰኣን ማለት ኣይኮነን። እቲ ዝበዝሐ ህዝቢ እንድሕሪ ደኣ ክኢልዎ ግን እቲ ዝወሓደ መዐቀኒ ኣይኮነን እምበር በይኑ ዝተረፍ ስርዓት የለን። ስለዚ እዚኣተን ምህላወን ግምት እውን ክኣትዋ ዘለወን ኣይኮናን። ምክንያቱ በይኑ ዝተርፍ ሰብ ወይ መራሒ የለን። እተን ሓደ ካብኡ ክተዋክል ከዓ መሳሊ ከመይ ይምለሳ? እንተተመሊሰን ናይ ሕልና ቃልሲ ኢና ነካይድ ዘለና። እንተዘይተመሊሰን ከዓ እቲ ቃልሲ ክኸይድ እዩ። ንምሽቱ ከዓ ክዕወት እዩ። ምስኡ ከዓ ኣብቲ ሕማቕ ታሪክ፣ ኣብቲ ሓተላ ዝኾነ ታሪክ ተዋሒጠን ክነብራ ምዃነን ይዝርብ። ብርሃትካ ክትከውን ተስፋ ገብር ክቡር ሓው። ሓራይ፣ ቴንክ ዩ ክብርቲ ሓፍትና። ፊዮሪ ኣለኹ ዶ? ፊዮሪ ገስጋሲ ተዳሎ ኢኻ ድሕሪ ፊዮሪ። ፊዮሪ ኣለኹ ዶ? ፊዮሪ ኣለኹ ዶ ወይ ኣለኻ ዶ? ፊዮሪ፣ ፊዮሪ ኣብያትክ ድያ ወይ ኣብያትካ? እስከ ኣነ ክወርደልኩም፣ ምናልባት ፍሪዝ ዝገብረኩም ከይትህሉ። ፊዮሪ እስከ ሓደ ሓደ ፅሓፍ፣ እስከ ሓደ ሓደ ፀሓፊ ወይ ፅሓፍ ፊዮሪ። ኦኬ፣ እሞ ገስጋሲ ክቡር ሓው እንድሕር ኣለኻ ኮንካ፣ ገስጋሲ፣ ገስጋሲ እንድሕር ኣለኻ ኮንካ፣ ገስጋሲ። ኣቱም ሰባት ኢድኩም ሓፍ ኣቢልኩም ንክትሓቱ ክንፅውዓኩም ከሎ ሬድ የብልካን ኣልየልካ እየ። ገስጋሲ ክቡር ሓው ርኢኻ ኣለኻ። ኦኬ፣ ሕዛዝካ ሕጂ ወፂኻ ኣቲኻ ማለት እዩ። ናባኻ። ሕራይ፣ መጀመርታ ስነኪ ጋሻና፣ ከምዚ ኢልኪ ብዛዕባ ኣዝዩ እዋናዊ ዝኾነ ጉዳያት ኣርእስቲ ብምልዓል ማለት እዩ። ብምቕፃል ልክዕ እዩ ከምቲ ክበሃል ዝፀንሐ፣ ጓል ኣንስተይቲ ማለት ሃገር ማለት እዩ። እዚ እቲ ወፃ ከዓ ኩሉ እንድሕር ርኢና፣ ቀዳማይ ዘጥቅዓሉ ጓል ኣንስተይቲ እዩ። እቲ ግዳይ ዝኾን ምስቲ ህዝቢ ማለት እዩ፣ እቲ ናይ ጓል ኣንስተይቲ እዩ ማለት እዩ። ስለዚ ጓል ኣንስተይቲ እንድሕር ተወፂኡ ከዓ ወይ ከዓ እንድሕር ተዓሚፁ ወይ ከዓ እቲ መሰል ጓል ኣንስተይቲ እንድሕር ተዓሚፁ ከዓ እቲ ሃገር እቲ ህዝቢ ኣይገድፎን እዩ። ኩሉ እቲ ሃገር ከዓ ከምኡ ማለት እዩ። ስለዚ ሃገር እንድሕር ተላዒሉ ወይ ህዝቢ እንድሕር ተላዒሉ ቀዳመይቲ ትመፅእ ጓል ኣንስተይቲ እያ ማለት እዩ። ከም ንኣብነት እንድሕር ርኢና ኣብ ዝሓለፈ ዝነበረ ናይ ነገስታት ድዩ ናይ ጎይቶት ድዩ እንድሕር ርኢና፣ መን እዩ ዝዕምፅ እንድሕር ኢልና እቲ ከም ጎይታ ዝብል ወይ ድማ እቲ ከም ነገስታት ዝብል እዩ ማለት እዩ። ስለዚ ኣብ ነገስታት እንድሕር ርኢና ቀዳማይ እዩ ዝዕምፅ ረብሕኡ ኢሉ ስለ ዝብገስ ተቐዳመይቲ ንጓል ኣንስተይቲ እዩ ዝዕምፅ ማለት እዩ፣ ምስቲ ህዝቢ ሓዊሱ ማለት እዩ። ስለዚ እንድሕር ማዕርነት ዘየሎ ኮይኑ፣ መሰል ዘየሎ ኮይኑ፣ ስለዚ እታ ክትኾን ጓል ኣንስተይቲ እያ ማለት እዩ። ጓል ኣንስተይቲ እንድሕር ተዓሚፃ ከዓ እቲ ሕብረተሰብ ኩሉ ተዓሚፁ። እንድሕር ዝክሮ ናይ ቀደም መግዛእቲ ከምኡ እዩ ነይሩ ማለት እዩ። ናይ ምስሌነ ኣብቲ ናይ መሳፍንቲ ዝነበሮ ግዜ ማዕረ ማዕረ ናይቲ ህዝቢ እቲ ጓል ኣንስተይቲ ከዓ ትዕመፅ ከም ዝነበረት ኢና ንርኢ ማለት እዩ። እምበር እንድሕር ርኢና ኣብ ሓረስታይ እንድሕር ርኢና ማዕረ እዩ ማለት እቲ ሓደ ሰብ ንኣዲኡ ወይ ንጓሉ ከምኡ ገይሩ ኣይዕምፅን። ዕምፅ እንድሕር ኢልና እቲ ረብሓ ዝደሊ እቲ መዝማዚ እዩ ማለት እዩ። ስለዚ ኣብ ናትና ክንመፅእ እንድሕር ኮይና ከዓ ከምኡ ስለ ዘሎ እዚ ግዜ እዚ ቀዳመይቲ ግዳይ ትኸውን ንሳ እያ ማለት እዩ። ስለዚ ከምዚ ዝበልክዮ ልክዕ እዩ፣ እቲ ቃልሲ ናይ ኩላትና እዩ ማለት እዩ። ብፍላይ ከዓ ስለዚ እቲ ሕና እንድሕር ፍትሒ ንቃለስ ኣለና፣ ማዕርነት ንቃለስ ኣለና ማለት እዩ። ስለዚ እንድሕር እዚ መፂኡ ከዓ ኩሉ ዝረህቦ ማለት እዩ። ስለዚ እቲ ቃልሲ ኣብ ቦትኡ ኮይኑ፣ ኣነ ግን ክሓታ ደልየ ዘለኹ ሕጂ፣ እቲ ሕብረተሰብ ብፍላይ እተን ደቂ ኣንስትዮ ማለት እዩ ከዓኒ ከምዚ ዝበልክዮ ድርብ ቃልሲ እዩ ዘለወን ማለት እዩ። ንመሰልን ንሃገርን ማለት እዩ። ምክንያቱ ሃገር ብዓብዪ እንድሕር ንፈይ ማዕርነት ተቃሊሱ ብኡ መጠን ብኡ እግረ መገዱ ከዓ እቲ ናይ ደቂ ኣንስትዮ ከዓ ክፍታሕ ከም ዝኾነ እዩ ማለት እዩ። ስለዚ እዚ ዓይነት ኣቀላልሳ ብኸመይ ናብ ደቂ ኣንስትዮ ክበፅሕ ይኽእል? ስለዚ ከም ውድብ ድዩ ወላ ከም ኣስተምህሮ ድዩ ወላ ከም እዩ ማለት፣ ከም ትምህርቲ ብኸመይ ክወሃብ ይኽእል ንብል ወይ ከዓ ከም መጀመርታ ማለት እዩ። ነቲ ቃልስና እውን የደንፍዖ ወይ ድማ የዕብዮ ስለ ዝኾነ ከመይ ወልታይ እንታይ ክገብር ኣለዎ? ወላ እቲ ንፍትሒ ዝቃለስ ወዲ ተባዕታይ እንታይ ክገብር ኣለዎ? ነታ ሓፍቱ ንሱ ከቃልሳ፣ በቲ ናይ ደቂ ኣንስትዮ ሓፈሻዊ ኸ ለበታ ነቂሓ ዘላ ጓል ኣንስተይቲ ነቲ ዘይነቕሐ ጓል ኣንስተይቲ ድዩ ዋላ ዘይነቕሐ ሕብረተሰብ ብኸመይ ነዚ ቃል ዘለና ነዚ ናይ ደቂ ኣንስትዮ ቃልሲ ከዓ ማዕረ ማዕሪኡ ክነነፍዖ ኣለና። ከመይ ጌርና ክነንቅሖ ነቲ ዘይነቕሐ ህዝቢ ድዩ ነታ ዘይነቕሐ ህዝቢ ጓል ኣንስተይቲ ከመይ ጌርና ኣንቂሕና ሓፈሻዊ ናብቲ ንቕድሚት ክንግስግስ ወይ ድማ ናብቲ ዓወትና ክንበፅሕ ላትና ንብል ማለት ንበልኪ ማለት ተፀንዐ ነገር ኣሎ ዶ ወይ ከዓ እንታይ ይግበር ኣሎ? ሓፈሻዊ እንታይ ተኾነ ከ ብፍላይ ንደቂ ተባዕትዮ ብኸመይ ክንተሓጋገዝ ንኽእል? ኣብ እንታይ ቃልሲ ብኸመይ እንታይ ክንገብር ንኽእል? ብናይ ውድብ መድረክ ክኾን ይኽእል፣ ብናይ ውልቃዊ መድረክ ክኾን ይኽእል፣ ብናይ ትምህርትታት ካልእ ኣስተምህሮ እውን ክኾን ይኽእል። እንታይ ክንገብር ኣለና ወይ ኣለኩም ምስ በልክና ወይ ከዓ እስኽን ከዓ ከም ማዕረ ማዕረ ኢና ትገብሮ ነገር ከዓ እንታይ ተኮይኑ እዩ ዝበለፀ ናብቲ ዓወትና ክበፅሓና ዝኽእል ትምህርቲ መዳይ ብኣስተምህሮ ብካልእ ካልእ ምሕጋዝ ማለት እዩ ወይ ከም መፅናዕቲ ዝወሰድክዮ እንድሕር ሃልዩ። የቐንየለይ። ኦኬ፣ ሽኩረን ሽኩረን ክቡር ሓው፣ ብጣዕሚ ፅቡቅ። እወ እንታይ እዩ፣ ደቂ ኣንስትዮ ኣብ ቃልሲ ከመይ ነይረን? ኣብ ብረታዊ ቃልስና፣ ግዜ ብረታዊ ቃልስስ ግደ ደቂ ኣንስትዮ ክንዲ ምንታይ ነይሩ? ከመይ ነይረን ደቂ ኣንስትዮና? ኣብዚ ሕጂ ዘሎን እቲ ተሳትፎ ኣዝዩ ኣዝዩ ድኹም እዩ። እቲ ናይ ደቂ ኣንስትዮ ብጣዕሚ ድኹም እዩ። እቲ ንቕሓት ከዓ ገና ድኽመታት ኣብ ኩልና ኣሎ ማለት እዩ። ሕጂ ስለምንታይ እዩ እቲ ናይ ደቂ ኣንስትዮ ስታፌ ደኺሙ ንድሕሪት ተመሊሱ? እቲ ኣብዚ ተቃውሞ ደንበ ሕጂ ቀረባ ግዜ ኮርሓን ደቂ ኣንስትዮ ይንቀሳቐሳ ኣለዋ። በቲ በቲ ክንቀሳቐሳ ይጅምራ ኣለዋ። ደስ ዝብል ተስፋ ዝህብ እዩ። ግን እዚ ኩሉ ዋጋ ከፊለን ኣብ ግዜ ቃልሲ ክንደይ ህይወት ከፊለን ክንደይ ቅያ ሰሪሐን፣ እቲ ነፃነት ምስ ተረኽበ ግን ሚቱ ጠፊአን ማለት በቲ ስርዓት ኣዝየን ዝተጠቕዓ ቀዲመን ካብቲ ኩሉ ካልእ ቀዲመን ዝተጠቕዓ እተን ተቃለስቲ ኣግባር ነፃነት ኮይኑ ነፃተዋ ኣዝየን ተጠቂዐን። ካብዚ ዝተበገሰ እተን ኩለን ካልኦት እውን ውፅኢት እቲ ቃልሲ እዚ ምስ ረኣያ ተዳኺመን። ኣብ ኩሉ ኣብ ተቃውሞ ደንበ እውን ተዳኺመን፣ ኣብ ኩሉ ሸነኽ ተዳኺመን። ምስኡ ተኣሳሲሩ ዝመፅን ካልእ ካልእ ጉዳያት ኣሎ። ንዓታተን ዝዳኸም ተወሳኺ ባዕሉ እቲ ስርዓት ዝፈጠሮ ሽግራት ኣብ ርእሲ እቲ ሕብረተሰብ እናፈላለየ ሓድሕዱ ከም ዘይተኣመን ዝገበረሉ እዋን፣ ሰብ እውን ንምሰላ ከም ሓደ ክፍሊ ሕብረተሰብ ደው ክትብል፣ ንምሳሌ ናይ ብሄራት ምንቅስቃሳት፣ ናይ ሃይማኖት ምንቅስቃሳት፣ ናይ ቦታዊ ምንቅስቃሳት፣ እዚ እውን ግደ ተፃዊቱ እዩ። እተን ደቂ ኣንስትዮ ናብቲ ቦታ እቲ ናብቲ ሸነኽ እቲ ክዝንብላ ተገይሩ ማለት እዩ። እዚ ናይ ዓሌት፣ ናይ ብሄር፣ ናይ ሃይማኖት፣ ናይ ገለ ናይ ገለ ምንቅስቃሳት ባዕሉ ናይ ደቂ ኣንስትዮ እውን ሃስይዎ እዩ ኣብቲ ሃገራዊ ቃልሲ፣ ሃገራዊ ቃልሲ ክሳተፋ ሃስይዎ። ግን እዚ ጉዳይ እዚ ንመሰል ጓል ኣንስተይቲ ዝድግፍ ዘይኮነ፣ ንመሰል ጓል ኣንስተይቲ ኣብቲ ዝነበረ ባህሊ፣ ኣብቲ ዝነበረ ቀደም ኣብ ዝርገፃሉ ዝነበረ ኩነታት ናብኡ ዝመለስ ገይርዎ። እዚ ከዓ እቲ ካልኣይ ሸነኽ ዝሃሰየ ብቐንዱ ህዝባዊ ግንባር እቲ ስልጣን ምስ መፁ፣ ተቃለስቲ ዝነበራ ክንደይ ዋጋ ከፊለን ዝመፃ ዝጎድእዎን እዚ ሓደ ዓቢ በሰላ ኮይኑ፣ ካልኣይ ከዓ እቲ ስርዓት ዘምፅኦ ሽግራት ኣብቲ ሕብረተሰብ ናይ መሰሉ ክደሊ ከም ዓሌት፣ ከም ሃይማኖት፣ ከም ገለገለ ዝነበረ ዝፃወደ ምንቅስቃሳት እውን ዓታትን ከዓ ሕጂ ከመይ ጌርና እዘን ደቂ ኣንስትዮ እዚኣተን ከመይ ጌረን ክቃለሳ እንገብር ቃልሲ ቃልስና እዩ። ከመይ ጌርና ንሕግዘን ዝብል ዘረባ ብጣዕሚ ሓቂ ቁኑዕ ሓቂ። ሓደ እተን ደቂ ኣንስትዮ ኣብ ገዛና ስለ ዘለዋ ኣሕዋትና እየን፣ ደቅና እየን፣ ኣንስትና እየን፣ ኣዴታትና እየን፣ መሓዙት ኣዴታትና እየን፣ መሓዙት ኣንስትና እየን። ቤተሰብ፣ ዓርኪ፣ ንስኻ ንመሰለን ክቃለሳ ከም ዘለወን ምትብባዕ እዩ። ተስኣ ተቃለሳ፣ ኣብቲ ቃልሲ የእትዋ። ካልኣይ ከዓ ንመሰልክን ተቃለሳን ብዕምቆት ከዓ ንቕሓት ክንክበብላ፣ ፍልጠት ክንክበብላ። እዚ ነቲ ኣብ ከባቢኻ ዘሎ ከምዚ ታእሽሙ ክግበር ኣሎ። ኣብቲ ገብሮ ኣኼባታትን ኣጋጣሚታትን ከዓኒ ቃልሲ ደቂ ኣንስትዮ ተዳኺሙ ብምህላው እቲ ቃልስና እውን ዝዳኸም ዘሎ ሓደ ፍርቂ ኣካል ናይቲ ሕብረተሰብ ተዳኺሙ ስለ ዘሎ እዩ። እዚ እውን ግምት ክኣቱ ኣለዎ። ግደ ደቂ ኣንስትዮ ኣዝዩ በኺሩ ኣሎ። ከም ዝበልካዮ ነቲ ተቃውሞ ደንበ እውን ይህሰ ኣሎ። ኤርትራውያን መንእሰያቶም፣ ዓበይቶም፣ ኣዴታቶም፣ ኣቦታቶም ኩሎም ተኣሳሲሮም እዮም ተቓሊሶም እቲ ነፃነት ኣምፂኦም። ፋሕፋሕ ኢልካ ዝዕወት ነገር የለን። ክትተኣማመን ከዓ ኣለካ። ሓደ ሓወይሲ ንመሰለይ ተኮይኑ ንምንታይ ኣነ ከዓ ኣብ ጎኒ ደው ዘይብልኩም? ስለዚ እሙን ስራሕ ክትገብር ኣብ ፍትሒ ክትኣምን ኣለካ። ፍትሒ ክትኣምን ከዓ ቀዳምነት መሰል ጓል ኣንስተይቲ ማእከል ዝገበረ ክኸውን ኣለዎ እቲ ትቃለሰሉ ዕላማ። እዚ ኣብዚ ክትእመን ፅቡቅ እዩ ማለት እዩ። ካብኡ ሓሊፉ ኩልና እተን ደቂ ኣንስትዮ ይኹን ደቂ ተባዕትዮ እዚ ከም ኣብ ዝኾነ ዘረባና ኣጋጣሚታት ክንዛረበሉ ዘለና ኢና። ከምዚ ሕጂ ፀዊዖምና ዘለዉ እዚ መርበብ እዚ ሕድሪ ጀጋኑና ከምኡ ከዓኒ እናተመላለስና እንድሕር ደኣ እቲ መደብ ብደንቢ ክሕዝዎ እንድሕር ኮይኖም ከዓ በዚ ጌርካ መራኸቢ ብዙሓን ብዙሕ ዕድላት ስለ ዘሎ ክዝርጋሕ ስለ ዝኽእል ኣብ ከምዚ ደቂ ኣንስትዮ ይኹኑ ደቂ ተባዕትዮ ዓቕምታት ዘለዎም እንዳምፃእካ ከዓ ተስተምህሮ በዚ ክሓልፍ ይኽእል እዩ ክብል ዝደፍር። የቐንየለይ። እንሻላ ንስኻ ርእይቶ ኢኻ ሂብካ፣ ግን እቲ ርእይቶኻ ተወሳኺ ዝብል ረዲእካና ክትፈልጦ። ኦኬ፣ ክብርቲ ሓፍትና ሰገን፣ ዕረፍቲ ዶ 10 ደቂቕ፣ 5 ደቂቕ ናይ ማይ ክበኪ? ድሕሪኡ እንድሕር ሕቶ መፂኡ ኣብ ሕቶ ክንቅፅል። ኦኬ፣ ሕራይ ክብርቲ ሓፍቲ። እሺ፣ ሕራይ ዕረፍቲ፣ ዕርፉ እሞ 10 ደቂቕ ገለ መለ፣ ካብኡ ኢድኩም ሓፍ ኣብሉ እቶም ሕቶ ዘለኩም። ደንጉዮም እዮም ዝረስኑ ገዛና ሰገን ሓፍተይ ትሓዝል። ደሓን ግዲ የለን። እሺ። ኦኬ፣ 10 ደቂቕ። ሕራይ፣ እንሻላ ዕሪፍኩም ትኾኑ ኩልኹም። ጋሻና ተመሊስኪ ዶ ትኾኒ? ኦኬ፣ ሕቶ ዘለኩም ኢድኩም ሓፍ ኣብሉ። እቶም ሕቶ ዘለኩም ኣብዚ ዝፀንሐ ርእስቲ፣ ወላ ሕቶ ወዲእና ከነጠቓልል ጋሻና ክነፋንዋ። ሕቶ ዘለኩም ዳሕራይ ኣብቲ ግዜ ምብጋሳ ሕቶ ነይርኒ እንድዩ፣ ኣቢኒ እንድዩ። ፈትንያ፣ ፌር እስከ ፈትኒ። ፌር እስከ ፈትንያ ማይክ ሕጂ። እወ ፌሪ። ያ፣ ራህያ። ፌሪ እስከ ፈትንያ። ኦኬ፣ እሞ ጋሻና ተመሊስኪ ዶ? እቲ ናይ ሕቶ መደብ ዳርጋ ወዲኦም እዮም መስለኒ እዞም ገዛ። ጋሻና ተመሊስኪ ዶ? እንድሕር ተመሊስክማ ሓደ ሓደ ግበርለይ። ጋሻና ተመሊስኪ ዶ? ጋሻና። ኦኬ፣ ክብርቲ ሓፍተይ። ዳርጋ እቲ ሕቶ ተወዲኡ እሞ ናይ መፋነዊ ክንገብረልኪ። የቐንየልና ክብርና፣ ዕድመና ኣኽቢርኪ ምምፃእኪ ኣብዚ ሩም ሕድሪ ጀጋኑ ሂን ምሂን ክትብሊ ምስ ኣሕዋትክን ምስ ህዝብኽን። ዓስብኺ ቴንክ ዩ የቐንየልና። እቲ ናይ ሎማዓንቲ ዝነበረ ኣስተምህሮ ናይ ብሓቂ ብቑዕን ኣባራቢርክና ኸ ካብ ብዙሕ ነገራት ንሕና ከም ደቂ ኣንስትዮ ሲ መሰላትና ዝነበረ ሕጂ ፅን ኢለ ክሰምዖ ተፀናሕኩስ ናይ ብሓቂ ተባርና ኢና። ናይ ብሓቂ ክትብዮ ፀናሕኪ ኣእምሮ ናይ ብሓቂ መሳጥን ፅቡቅ ኣስተምህሮ ኢኺ ትብዮ ኣምሲኹሙኒ። ከምኡ እውን የቐንየልና ንብለኪ ብሽመይ፣ ብሽም ኣድሚናት፣ ብሽም ምምሕዳር ሕድሪ ጀጋኑ የቐንየልና እንዳበልኩ፣ ከምኡ እውን ናብ ፌስቡክ ናብ ገለ ተከታተሉና ዘለኹም የቐንየልና ምሳና ኮይንኩም። ናይ መወዳእታ መጠቃለሊ ንዓኺ ንክበክስ እንታይ ትምነይ ንደቂ ኣንስትዮ ድዩ እቲ ናይ ሽክራን፣ ብጣዕሚ መስገን ክብርቲ ሓፍቲ። ብቐንዱ ከዓ ብዓብዩ ከዓ እዚ ሩም እዚ ሩም ሕድሪ ጀጋኑና ናይ ብሓቂ ዓብይ ኣኽብሮት ኣለኒ። እቲ ትገብርዎ ዘለኹም ቃልሲ ከዓ ዕዉት ክኸውን ዘየማትእ እዩ፣ ይቐፅልዎ። ኣብዚ እቲ ክብሎ ዝኽእል ዳርጋ ንሱ እዩ። ሓደ ህዝቢ ኤርትራ ካልእ ምርጫ የብሉን፣ ብዘይካ ቃልሲ ክቃለስ ኣለዎ። ሕጂ እውን ከም ትማሊ ኤርትራ ኣብ ምንታይ ኩነታት ኣትያ ኣላ? ኣብ ሓደገኛ ኩነታት ወዲቓ ኣላ። እዚ ከዓኒ ነቲ ኩነታት ኣዕሚቑና ብእዋኑን ስለ ዘየማዕደናዮን ብዙሕ ኣብ ዘይእመን ኣሚኑ ህዝቢ ኤርትራ ክበሃል ይኽእል። ስለዚ ሕጂ ድማ እቲ ዝጥለብ ቃልሲ ክካይድ፣ ስርዓት ጥልመት፣ ስርዓት ዓመፅ፣ ስርዓት ህግደፍ ኣብ ኤርትራ ፍትሕን ዲሞክራሲን ንግስ ክቃለስ ኣለዎ። ደቂ ኣንስትዮ ከዓ ኣብ ኤርትራ ዝኾነ ሕጂ እውን እንተኾነ ዝኾነ መፂኡ ነቲ ናይ ህዝቢ ሓላፍነትን ናይ ስው ሓደራን ዝኽእል የለን ማለት ኣይኮነን። እቲ ቀንዲ እቲ ንቕሓት እዩ። ተመክሮኻ ተመሊሽካ ኣበይ ነይሩ እቲ ጌጋኻ ምንባብን ንቕድሚት ከዓ ምምዕዳውን ትጥፋይታ እንተዘይኮይኑ ባዕሉ እቲ ዝኸይድ ዘሎ ኩነታት ኣብ 50ታት እዩ ተመሊሱ። 50ታት እውን ንሱ እዩ ዝኸይድ ነይሩ ማለት እዩ። ገለ ኤርትራ ንኤርትራውያን ሃገር ንሃገሮም ባዕላቶም ከመሓድሩ ክቃለሱ ከለዉ፣ ገለ ከዓኒ ኣሕዋቶም ጠሊሞም ምስ ጎረባብቲ ተኣሳሲሮም ኣሕዋቶም ኣጥቂዖም ስልጣን ንሶም ዝሕዙ መሲልዎም ብማሕበር ኣንድነት ይኹን ብማሕበር ሕብረት ሰሪሖም ዝቃለሱን ኣሕዋቶም ዘጥቅዑን ብዙሓት ነይሮም ማለት እዩ። ብሰንኪ ከዓ ኤርትራ ኣብ ሓደገኛ ኩነታት ኣትያ። እዚ ዘይበሃል ዋጋ ከዓ ከፊል ህዝቢ ኤርትራ። ሕጂ እውን ዘላበዎ ኩሉ እቲ ናይ ትሕቲ ሃገርነት ዝኾነ ሕቶ መሰላት ኩሉ መሰል እዩ ዝቃለስ። መሰል ንሕና ተገዲዕና ኣለና፣ ንሕና ተረሲዕና ኣለና፣ ንሕና ተሃሲና ኣለና ዝብል መቋቋሚ ወይ መበገሲ ክኸውን ዝኽእል፣ ግን ከዓ እቲ መሰል ኣብ መሰል ዘፍቅድ ስርዓት እዩ ዝምለስ። ኣብ መሰል ዘየፍቅድ ስርዓት ዝኾነ ይኹን መሰል ክህሉ ኣይክእልን። ስለዚ እቲ ኩሉ ንመሰል ይኹን ካልእ ምትእስሳራትን ምትእኽኻባትን እዚ ካልኣይ ደረጃ ሒዙ ቀዳማይ ደረጃ ሃገር ምድሓን ክትስእ ኣለዎ። ቀዳማይ ደረጃ ሃገር ምድሓን ክትስእ ኣለዎ። ሃገር ኣድሒኑ ከዓኒ ብቑዕ ስርዓት፣ እዚ ተመክሮ እዩ፣ ትምህርቲ እዩ። ፈቲና ፀሊእና መሪፅና ደምፃን መፅኡ እና ወሪድና እዩ በቲ ተወጢኑልና ዝፀንሐ ብደገ። ግን ከዓ እዚ ወላ እኳ ናሎ እንተኾነ ተመሊስና ከዓ ክንሪኦ ኣለና ካልኣይ ከይድገም። እሞ ኩሉ ሃገራዊ ንሃገር ካልእ ማለት ናይ ዓሌት ዶ ወገን ዶ ኣውራጃ ዶ ኩሉ ትሕቲ ሃገራውነት ተገዲፉ ሃገር ከቐድም ኣለዎ። ንሃገር ዋጋ ክኸፍል ከዓ ክተኣሳሰርን ክተኣማመንን ኣለዎ። ሓደ ደው ክብል ኣለዎ። ሓንቲ ስለ ሓዋ ፀሓፋ ምሽ ስለ ናትካ ወይ ከዓ ወገንካ ወይ ከዓ ሸነኽካ ኩሉ ኤርትራዊ ሓደ እዩ። ሓንቲ ፀገም የብሉን። እቲ ኩሉ መፂኡ ዘሎ ፀገምን ምፍልላያትን ኣእዳው ናይ ህግደፍ ከም ዘለዎ ሓንቲ ምርጫ እያ ዘላ፣ ወይ ምስ ህግደፍ ወይ ከዓ ምስ ህዝቢ። ስለዚ ህዝቢ ስርዓት እዚ ዘይውክሎ ስርዓት እዩ። ንፍትሒ ይቃለስ ኣሎ። ምስ ህዝቢ ደው ክበሃል ክኽእል ኣሎ። እዚ እቲ ሓፈሽኡ ክኸውን ከሎ ደቂ ኣንስትዮ ድማ ኣብዚ ዝመፅእ ስርዓት፣ ስርዓት ህግደፍ ኣልኪሱ ዝትከል ስርዓት ፍትሓዊ ስርዓት ክኸውን ካብ ሕጂ ክንዓጥቀሉ ክነዳለወሉን ኣለና። ኣብ ኤርትራ እተሰረተ ዲሞክራሲያዊ ስርዓት ክንተክል ካልእ መተካእታን ምርጫን የብልና። ኣብ ሕጊ ዝተመርኮሰ ስርዓት ክህሉ ካልእ ምርጫ መተካእታ የብልና። ዲሞክራሲ ንጓል ኣንስተይቲ መድሕና እዩ። ንዲሞክራሲ ከዓ ጓል ኣንስተይቲ ዋሕሱ እያ። ምክንያቱ እታ ውፅዕቲ ክፍሊ ኣብዚ ኣብ ሓደ ዲሞክራሲ ኣብ ፍትሒ ዝተሰረተ ዲሞክራሲያዊ ስርዓት ጥራሕ እዩ መስራ ዝህሉ። እዚ ስለ ዝኾነ ደቂ ኣንስትዮ ንዲሞክራሲ ክቃለሳን ከውሕሳን ካብ ዝኾነ ንላዕሊ ክትሰኣሉን ደው ክብላን ዘለዎ ጉዳይ እዩ። ኣብ ርእሲኡ ከዓ እቲ ናይ ትምህርቲ ሞያ ምውናን ዓቕምታትካ ክብ ምባል ክህሉ ኣለዎ። ንቕሓት፣ ፖለቲካዊ ንቕሓት ከዓ በዓል ባዕሉ ክስጉም ኣለዎ። ተስፋ ንገብር ውፅኢት ናይዚ ቃልሲ ኣድማዒ ንኩሉ ጠለባት ህዝብና፣ ንፍትሓዊ ጠለባት ህዝብና ዝምልስ ሸቶ ክንሃርም ተስፋ ገብር። የቐንየለይ። ሕድሪ ጀጋኑና ከምዚ ጌርኩም ኩሉ ሸነኽ እናዓደልኩም ተካይድዎ ዘለኹም ፃዕሪ ብሓቂ ግዜኹም ወፊኹም፣ ካብ ግዜኹም ግዜ ቆሪፅኩም፣ ካብ ስራሕኩም፣ ካብ ድቃስኩም፣ ካብ ኩሉ እናኸፈልኩም ስለ ህዝቢ ስለ ሃገር ሓላፍነታዊ ዝኾነ ክትዓትን ጉዳያትን ከካይድ እዚ ባይታ እዚ ዕድል እዚ ገፊትኩም ተዋስኡ ዘለኹም ብጣዕሚ ፃማ ሃብኩም ማለት እየ። ደጊመለይ ንኩልኩም። የቐንየልና ክብርተይ ሓፍቲ፣ የቐንየልና ደጊመ ደጋጊመ። ሕራይ ኣብ ርእይቶ እንድሕር ኣለኩም ኮይኑ ኣብዚ ዝወዓለ ገምጋም ቁሩብ ጋሻና እውን ኮፍ ኢላ ንክሰምዕ ኣብ ርእይቶ ዘለኩም ሰባት ኢድኩም ሓፍ ኣብሉ። ሬዱ እሞ ክንኣልየልኩም ቀዳምነት። ርእይቶ እንድሕር ኣለኩም ኮይኑ ስጋብ ዘላ ጋሻና ቁሩብ ሰሚዓትኩም ክትከይድ ክትድቅስ ናብኣቶም እውን ለይቲ ይመስለኒ። ሰላም ይህን በሉ ሓወይ፣ ከመይ ውዒልካ? ኣለኪ ድዩ ናይ መወዳእታ ትብልዮ ሰገን ክብርቲ ሓፍቲ? ኣብዚ ወዲአ ግን ከምኡ ዝኣመሰለ ኣጋጣሚታት እንተሃልዩ ከዓኒ ኣለና። እቲ ኩልና በብግዜና ግዜና ከነበርክት ኣብዚ መራኸቢ ብዙሓን ኣነ ብሸነኸይ ቅርብቲ እየ። ካብኡ ተረፈ ሕጂ ክትብልዎ ክትቅፅሉ ርእይቶ ክሰምዕ ንእሽተይ ክፀንሕ እየ። ርእይቶታት ክሰምዕ ክምለስ ዘለዎ እንተ ደኣ ሃልዩ ከዓ ክምልስ ክፍትን እየ። ኣለኹ። ሕራይ፣ thank you sister። የቐንየልና። ሕራይ፣ እቶም ርእይቶ ዘለኩም ኣብዚ ናይ ሎማዓንቲ ገምጋም ዝወዓለ ርእይቶ ንክትህቡ ኢድኩም ሓፍ ኣብሉ። እቶም ርእይቶ ዘለኩም ኣብዚ ዝወዓለ ርእሲ ኢድኩም ሓፍ ኣብሉ። ወላ ርእይቶ ድያ? ሓያል ጋሻ ኣውዒላትና ሎም ማለት እዩ። ሓያል ጋሻ ኣውዒላትና ማለት እዩ። ዓጊብኩም ማለት እዩ። እዚ ኣስኩት ዓለመት ርዳ ብሉካ ዓረብ ነው። ስኩት ዓለመት ርዳ። ሕጂ ሱቅ ካብ በልኩም ሲ ኻላስ ተሰማሚዕኩም ኢኹም ማለት እዩ። ተሰማሚዕኩም ኩሉ ዝበለቶ። እዘን ንዕሞ ማይክ ሕዙ። ኣነ ኣሎ ካብቶም ዓንተው ዝዛረብ ነበረ። ዕድል ክንቦም ንኽእል ኢና። ኣይሰማዕክዮምን። أم ريتال ما كنت هنا، ما سمعت حاجة أنت. جيت متأخرة من الحفلة انتهت. ኣብ ተወዲእኪ፣ ኣብ ተወደአ ክመፅኺ። ኦኬ፣ እሞ ስኒትና ዶ ዳርጋ ዓፅዮም እዮም መስለኒ እቲ ሪኮርድታት ጠጠው ተበልካዮ። ፅቡቅ ነይሩ። እንድሕር ኣለካ ሰምዓኒ ኣለካ ኮንካ፣ ሰምዓኒ እንድሕር ኣለካ። እንታይ ደኣ እዛ ናይ ደቂ ኣንስትዮ ፈሪሕኩማ ምትንካፍ ኣብያ ዋላ እታ ሕቶታት ገለ መለስ ዋላ ኣብቲ ሕቶ ከማ እንዳፈራሕኩም ኢኹም ትሓቱ ነርኩም። እዛ ናይ ደቂ ኣንስትዮ ዝተኣፋፊት ኮይናትኩም መስለኒ። ዋላ ኸ ኣነስ ናይ ብሓቂ ክትገልፆ ከላስ ሕጂ ተረዲእንዎ። ንሕና ዳ ንኢሳያስ ጥራይ ዲክታተር እዚ ኩሉ ስራሕና በላጊዕኩሞ ነርኩም። በቃ ሕጂ ግን ድሓን ኣብዚ ሓድሽ ቅዋም መሰል ናይ ደቂ ኣንስትዮ እንድሕር ዘይሕሎ ኮይኑ ሃሰስ ክንብሎ ኢና እሞ ምዕዊን ገለ ክንገብሮ ኢና። ኧረ ማይክ ባሓዝዋ እዋ ናይ ደቂ ኣንስትዮ ዋላ ኣብ ተቃወምቲ ያ أم ريتال ባሕሩም እዋ ከምኡ ገብር እየ። እሞ ሂምበል ክቡር ሓው፣ أم ريتال ናባኹም ሂምበል ክቡር ሓው ንዓበል ቁሩብ ኣብርየና። ንሕና እውን ማይ ክንሰቲ ከም ጋሻና ኮፍ ኢልና ክንሰምዕ ኣብዚኣ ምስ ወዓልና። ስጋ ቢዋይ ዝመፀካ ንዓ ሕዛኻ ሂምበል ኢድካ ብል እሞ أم ريتال ናባኹም መድረክ ክብርቲ ሓፍቲ። أم ريتال ኣይሓዝካ እንዲኺ? ኣነ ከዓ ሒዝባይ ድዩ ስቕ ኢሉ ዘሎ ክብል ፀኒሕ። ኢዳ ሓፍ ኣቢላ ፀኒሓ ነው። ኣብያትክ ድያ? ኣብያትክ ድያ? እዞም ኣብያታ መስለኒ እምበር ኢዳ ሓፍ ኣቢላ ፀኒሓተ። ከይዳ ድያ ኢዳ ሓፍ ኦኬ፣ ሕራይ በል። ሂምቦል ኣለኻ ዶ? ሂምቦል። ሂምቦል። ኣንቱም ሰባት እስማዕ ኣለኹ ድያ? ኣነ እስማዕ ኣለኹ። ከይዱ። ኩላ ዳ ከይዱ ህዝቢ። أم ريتال እዚኣ እንዳ ዘበጥካ እንዳ ሎማዓንቲ። ሂምቦል ኣሎ፣ أم ريتال ኣሎ፣ ገለላ። ኣብ ማይክ የለኽን أم ريتال። ዲ ማይክ ህሌኪን ንዒ ጽቤት ኣዘ። أم ريتال። ከዛ ኣነ ክወርደላ እስከ ምናልባት። እወ፣ ኣቲ أم ريتال። ኦኬ፣ በል ሂምቦል ሕዛ ድሓነይ። እንድሕር ተኣሽሙ ኮንካ ኣላ። ንዕዊን ኣውፂኣቶ። መን ዳ ሬድ ሂብዎ ፀኒሑ ወደይ? ባዕሉ ሬድ ሂብዎ ነብሱ። ኣንተ ባዕልኻ ወንጭፍቲ ባዕላ ሃሪማ ባዕላ ተእውድ እዮም ኢሎም። ኣቢኒ እኮ ይዛረብ ኣለኹ ኣለኹም ኣነ። ህንሰብዓ ይምበል፣ ኣኸተ ንስብካ ማይ ኣብዚ ምስ በይነይ ክመፀኒ። ከምዚኣ ናይ ወዲ ገብሩ ደርፊ ጌርካ ኣበይንኻ ትውትት ፀኒሕካ ማለት እየ። ሰላም ሰላም፣ ከመይ ውዒልኩም ወይ ከመይ ኣምሲኹም ኩልኩም ብሓባር? ስጋብ 11 ፈረቓ እየ ዘለኹ ኢለኪ ሓፍተይ፣ ቅለይቲ ስራሕ ከኣ ኣትየ። ያ፣ ስጋብ 11 ፈረቓ ደሓን ኣለኹ። ካብኡ ግን ደሃይና ግበሩ። ደሓርቲ ዝወዓለ ውዕሎ ከኣኒ ንገሩና፣ ገለ ኣንክሱና እስኪ ገለ እንተኸኢልና ንዛረብ፣ ተዘይከኣልና ከዓ ስእልና ክንሰምዕ። ሕጂ ኣትየ ኣጋጣሚ። መን መን ኣሎ ገለ ንዓስኪ ጎብለል ጎብለል ኣለኻ ይርእየካ ኣሎ። ሃሎ፣ እስኪ ኣነ ክፈትን። ሕራይ፣ ሕራይ። ኦኬ፣ ሒዘያ ኣለኹ መስለኒ ድምፀይ እሾ ሰምዕ ኣለኹ። ኦኬ፣ ካሊእ ሰብ ከይትዕድም ሕጂ ያኒ ክወስዳ ስለ ክወፅእ እየ ከማን። ኦኬ፣ ሰላም ንኩላትኩም። بجد دحر እዚ ማይክ اشتقت له بصراحة. I miss this mic. ሰላም ንጋሻና። وأكيد ما قصرت هي والله. ደቂ ኣንስትዮ دايما ሓፍትና ራህያ ትብል ነይራ፣ أنت ب1000 راجل، المرأة الإريترية ب1000 راجل فعلا. بس كل راجل شغال، كل ألف شغال لوحده. هي دي المشكلة للأسف. يعني ما شغالين مع بعض، بس الحمد لله ሕጂ እቲ ምንቅስቃስ ናይ ደቂ ኣንስትዮ ይግበር ዘሎ ናይ ብሓቂ ዘኹርዕ እዩ። I think እስያስ خلاص ቀሪቡ ኣሎ። ደቂ ኣንስትዮ ኤርትራ ምስ ናይ ብሓቂ seriously ወሲደናኦ ኣለዋ። So it change ክመፅእ እዩ። ኣብሽሩ። በስ ዕግርግር እስኹም ኢልኩም ደግፉና። نحتاج لدعمكم، نحتاج لفلوسكم. احنا يعني محتاجين كل الدعم منكم صراحة. ብጀካኹም ስራሕ ክኸውን ክንስራሕ ኣይንኽእልን ኢና። ላኪን ንሕና እቲ ክልተ ዓይነት ካብ ስራሕ ኣለና። ስራሕ ናትና መሰልና ከም ደቂ ኣንስትዮ ንዕኡ ክንቃለስ ኢና። ከምኡ ከዓ ምሳኹም ንለውጢ ክነምፅእ ክንቃለስ ኢና። So ክልተ ስራሕ ኣለና ንሕና። ስለዚ I hope ንስኹም እዚ እንታይ ሽሙ you have to understand it. ከማን እቶም ኣብ ተቃወምቲ ሕጂ ይብላ ነይረን መን ሽማ፣ نعم بالضبط كده. ንሓድነትና ወላ ኣብ ተቃወምቲ ብዙሕ ይፅቀጣ ኣለዋ ደቂ ኣንስትዮ፣ ሓላፍነት ይወሃበ የለዋን። እስኪ ፅንሓ ከምዚታት مرة عبرت عنها حبيبتنا ፌቨና። ብዙሕ ፅቅ ኣሎ ኣብ ኣንስትዮ ወላ ኣብ ተቃወምቲ። ስለዚ ካብ ሕጂ ንሕና እንተዘይረኺብና ቦታ ክንሰርሕ፣ ኣብ ወላ እንታይ ሽሙ مقاوم ይበሃል في النضال، يعني في المقاومة. الآن إحنا لو ما لقينا فرصة، وهي على فكرة ما في سلطات حقيقية، صباح ከመይ ክኸውን እዩ? ኦኬ፣ نحن بدحريت كنا دايما نكون النار والشعلة اللي بتحترق ودحر ንስኹም ትወስድዋ። ከምኡ ከማ ገይሩ እስያስ፣ እስያስ ናፅነት ማ የምፅአን ነይሩ። እተን ተጋደልቱ ናይ ህዝባዊ ግንባር ሰን እየን أصعب المعارك اللي خاضوها. فأتمنى إنه كانوا الليلة في كمية كبيرة جدا من المناضلات كلهم دخلوا سجون إسياس. شيء مؤسف صراحة، يعني شيء مؤسف جدا جدا. ኣብ ኤርትራ عشان تلقى إنك أنت نساء مناضلات في سجون النظام ويتركوا أبنائهم وبدل ما يتهنوا بحياتهم بعد النضال اللي ناضلوه. عموما ሓድነት ንዓኺ ክሕግዘኪ እዚኣ ክገብር ኢለ it is not organized. والله أنا حكيتك لذيذة يا أم. لما بنتي كان عمرها 3 سنوات. يا عكارة. هذه الحقيقة والله. حسب تتكلم تقريبا. لا لا، برضو I will ክቐፅል እየ ሓድነት። ኣነ ኣይሓፍርን ካብቲ እወ እቲ ናተይ ما بيزبط صراحة. المشكلة إنه ከምቲ ናይ ፅቡቅ ጌርካ ርእይቶ ናትካ ክትገልፅ ኣይትኽእልን ኢኻ፣ ላኪን ክፍትን ያ። أنا زمان لما جيت البالتوك ما كنت بعرف أعبر بالتقريني على فكرة. معقولة؟ ሕጂ በቃ ወላ ዓረብ ክዕብረሉ ይክእልኒ፣ لكن بعرف أعبر بالتقريني أحسن مني شوية يعني. كويس. لكن ክትላመዲ ኢኺ مادام ما أنت أكيد. بتجي الغربة حيعلموك. أكيد، لا كمان مع الغربة دي. መሓላልፍካ ሓቂ ሓይሽ ናይ ብሓቂ። لا عن جد ሓድነት እዚ ኣብ ተቃውሞ ይግበር ዘሎ ሕጂ እቶም ተሳቲፈን ዘለዋ ናይ ብሓቂ ይፅቀለዋ፣ ናይ ብሓቂ እቲ ንሰን what they deserve፣ ኦኬ፣ ከምቲ ስራሕ ናተን ንሰን ዝሰርሓኡ ቦታ ይወሃባ፣ እንታይ ሽሙ ይወሃብ፣ ما قاعدين ياخدوا المكان اللي هم يستحقوها. So ده ما يبشر بالخير، فهمت علي؟ እዚ ካብ ሕጂ ከምኡ እንከሎ ድሓር እንታይ ክኸውን እዩ? ስለዚ نحن بعد ده المفترض إنه كل حد ياخد حقه، يعني نناضل على الاتجاهين parallel هنا. لكم المايك ኣሕዋት ወየቐንየለይ። ጽን ኢልኩም ሰሚዕኩምኒ። ኤሪ ክሓልፈካ ትብለኒ ኣለኻ፣ ንዓ ሓዛ ጸገም የለን። ሄሎ ኣለኹም ዲኹም ኣብ ማይክ? ኣነ ጥራይ በይነ ሰምዕ የለን ሰብ። ኤሪ መን እዩ ገለ ትብል ክሓልፈ እስኪ ጽናሕ። ኤሪ Y2K19 ገለ ዝብል ዘሎ። ኦኬ፣ ሰላም ሰላም። ስማዕ ኣሎ? ጎብለል፣ እወ። ስማዕ። ያ፣ እንታይ ሽሙ ሂቦል፣ እዞም፣ ወዓለይኩም ሰላም። እዞም ዝኣብዮም ዘሎ መሓዝ ከም ሓፍትና እሙ ሪታን ሬድ ስለ ዝነበሮም፣ እቲ ሩም ነዊሕ ሬድ ድሕር ተዋሂቡ፣ ሬድ ምስ ኣልገስካ ኣይሕዝን እዩ እቲ ማይክ ጽቡቅ ገይሩ። እዞም ዝኣበየኩም መሓዝ ማይክ ወፂኹም እንድሕር ተኣትኩም ከም ብሓድሽ፣ ከምዛ ሓፍትና ዝዋ ትኽእሉ ማይክ። ምትርካስ የድልየ ማለት እዩ። ያ፣ ያ። ኣተርክስ ኣቢልኩም ኣእተው። ንዕና ቀይር ነበሩ። ኣተርክስ ኣቢልኩም ኣእተው። بعدين أم ريتال، ما شاء الله عليك، يعني، بصراحة، يعني، ዘረባኺ ብጣዕሚ ገስጋሲ ዝብል ኣለካ፣ ጎተር ኣሚን፣ ገስጋሲ ዝብል ኣሎ መስለኒ። ገስጋሲ ድዩ ወላ ገስጋሲ? ያ፣ ገስጋሲ እወኒ፣ ክንህቦ ኢና ማይክ። ጥራይ እስኺ ከይትሰክፊ፣ ወላ እንዳጠፋእኪ ድዩ፣ ወላ ገልጠምጠም እንዳበልኪ ድዩ፣ እንድሕር ተዛሪብኪ፣ ዘይልመድ የለን ክትለምዲ እያ ከጆኺ። ኣብሽር ያ። ኦኬ። ቸርስ፣ ቸርስ እንድሕር ተሃሊኻ ፕራይቬት መልሰለይ፣ ቸርስ። ኦኬ፣ ማይክ ፍሪ። ገስጋሲ ንዓስካ ሓዛ፣ ገስጋሲ። ኣበይ ይስማዕ ኣለዎ ደ? እወ፣ ኣለኻ ገስጋሲ። እወ፣ ኣበይ። ጣዕብየና ጸኒሕና፣ ንክንኣቱ ጸኒሕና ስክ ጣዕብየና ጸኒሕና መስለኒ፣ ኣብ ኮምፒውተር። ልክዕ እዩ፣ ከምዚ ክበሃል ጸንሐ፣ ኣንተ ወይኮ፣ ሕቶ ኣቕሪበ ነይረ፣ ምናልባሽ ወዲአ ደ ይወዳእኮን፣ ኣይተረዳእና ጫትኒ ኢኻ መስለኒ። ግን ኣብቲ መልሲ ከም ዝሰማዕኮ ቁሩብ ሰሚዓትኒ እያ መስለኒ፣ ከም ትርዳእኒ። ሓፈሻዊ እንታይ እዩ? እቲ ክበሃል ዝጸንሐ ሲ፣ ብፍላይ ኣብዚ ክልተ ሰሙን እዚ ክንከታተሎ ዝጸናሕና፣ ሕጂ እውን ንሪአን ኣለና፣ እዘን ገለ ደቂ ኣንስትዮ ፌስቡክ እንድሕር ንከታተላ ኣለና ብገለገለ ጽቡቕ ዝኾነ መደባት ኣብ ገሊኡ ክመጽእ እውን ንርኢ ኣለና። እዛ ኣብዚ ናይ ቀረባ ግዜ እውን ንሪኣ ዘለና ጓል ማለት እዩ። ስለዚ ደቂ ንቢ ቃልሲ፣ ምክንያቱ ከምቲ ኣካል ሕብረተሰብ እውን ስለ ዝኾነ ማለት እዩ። ምክንያቱ ቃልሲ እንድሕር ኢልና ብሓደ ወይ ብክልተ ጥራሕ ዝኸይድ ኣይኮነን። እንታይ ደኣ ኩላትካ ትቃለሶ እዩ ማለት እዩ። ነቲ ሓደ ገዲፍካ ነቲ ሓደ ሒዝካ ትኸደሉ መገዲ ኣይኮነን። ስለዚ ኣብ ናይ ቃልሲ ኣብ ናይ ፍትሓዊ ቃልሲ እንድሕር ንብል ሃሊና ኮይና ከዓ ከምኡ እዩ ማለት እዩ። እንታይ እዩ እንተኢልና ኣንጻር ዓመፅ ኢና ንቃለስ ዘለና ማለት እዩ። ኣንጻር ዓመፅ ናይ መን? ናይ ህዝቢ። ናይ ህዝቢ እንተኢልና ከዓ ጓል ኣንስተይቲ ኢንክሉድድ እያ፣ መንእሰይ ኢንክሉድድ እዩ፣ ዓበይቲ ኢንክሉድድ እዮም፣ ኩሎም ማለት እዩ። ካብ ታሪክ እንድሕር ተዓዚብና መብዛሕትኡ ግዜ ግን ኣብቲ ናይ ቀደም ዓመፅቲ ዝነበሩሉ እዋናት እንድሕር ርኢና፣ እንድሕር እቲ ኣብቲ ሃገር ወይ ድማ እቲ ህዝቢ እንድሕር ዝኾነ ዓመፅ ሃልዩ ወይ ድማ ዘይምዕሩይነት እንድሕር ሃልዩ፣ ሓደ ርእሲ ሓደ፣ ሓደ ደርቢ ርእሲ ሓደ ደርቢ እንድሕር ዝዕምፀሉ እዋን እንድሕር ርኢናዮ፣ እተን ቀዳሞት ጉዳይ ዝኾና እተን ደቂ ኣንስትዮ እየን ማለት እዩ። ስለዚ ደቂ ኣንስትዮ እንድሕር ተዓሚፀን ከዓ እቲ ሃገር ወይ እቲ ክፋል ሕብረተሰብ ተዓሚፁ ከም ዘሎ ኢኻ ትርኢ ማለት እዩ። ምናልባሽ ኣንተ ገሊፅና ነርና፣ ብናይ መሳፍንቲ ግዜ እንድሕር ርኢናዮ፣ ጓል ኣንስተይቲ ብኡ መጠን ክትትሕት ከላ ኢና ንርኢ ማለት እዩ፣ ወይ ክትዕመፅ ከላ ኢና ንርኢ ማለት እዩ። እምበር ሓደ ማንም ሰብ ወይ ድማ ከምዚ እቲ ሓፈሻዊ እቲ ዝዕምፅ ተገባቲ እዩ ዝዕምፅ ሓፈሻዊ ማለት እዩ። ብናተይ ኣረኣእያ ከመይ እንተኢልና ከምዚ ክምዝምዝ ዝደለየ ወይ ክዕምፅ ዝደለየ ዝኾነ ወይ ድማ ናቱ ጉጅለ ክገብር ዝደለየ እዩ ዝዕምፅ። እቲ ከም ነብሱ ወይ ድማ እቲ ሓደ እቶት ዘይብሉ ወይ ሓረስታይ ወይ ዝኾነ ሸቃላይ እንድሕር ርኢናዮ ግን ከም ማዕርነት እዩ ዝርኢ ማለት እዩ። ማለት ዝኾነ ክብልዕ ስለ ማለት እዩ። እቲ ክብልዕ ዝደሊ ኩሉ ግዜ እንታይ ዝገብር? መሰል ናይ ካልኦት ዝግህዝ ማለት እዩ። ስለዚ ብተመሳሳሊ ኣብዚ ግዜ እዚ ከዓ ከምኡ ይርአ እዩ ማለት እዩ። ስለዚ እቲ ሃገር ክምዝመዝ ከሎ ወይ እቲ ህዝቢ ክምዝመዝ ከሎ ብተመሳሳሊ ከዓ ኣብቲ ናይ ደቂ ኣንስትዮ ኣብቲ ገለ ሕብረተሰብ ከዓ ዘይማዕርነት ይርአ ወይ ድማ ምክፍፋል ይርአ ወዘተረፈ ማለት እዩ። ስለዚ ልክዕ እዩ፣ ጓል ኣንስተይቲ ኣካል ሕብረተሰብ እያ። ንቃልሲ እውን ኩሉ ግዜ ድልውቲ እያ። እንደገና ከዓ ንቕሓት ከዓኒ ብፍላይ ብንቕሓት ተሓወሶ እንድሕር ኮይኑ ከዓ ምስ ወዲ ተባዕታይ ኮይና ናይ ቃልሲ ናይ ምዕዋት ባህሪ ኣለዋ ማለት እዩ። እዚ ከዓ ካብ ተመክሮ ርኢና ኢና። ኣብ 30 ዓመት ቃልሲ ርኢና ኢና። መዘኪረ እያ ንሃገራን ንዓኣን ኮይና እያ ማለት እዩ። ስለዚ ንምንታይ ድሕሪኡ ዝኾነ ነገር ዘይከውን እንድሕር ወይ ድማ ዓመፅ እንድሕር ተራእዩ ከዓ ከምቲ ኩሉ ህዝቢ ዝዕመፅ ዘሎ ልክዕ ከምቲ ሃገር ትዕመፆ ዘላ ከዓ ክትዕመፅ ከዓ ርኢናዮ ማለት እዩ። ነቲ ዝተቃላሲትሉ ክትጥለም ከሎ ርኢናዮ ማለት እዩ። ገስጋሲ ወዲቅካ ኣለኻ መስለ እንተዘይጋግየ። ኣቀይሮ የሕዋት ገስጋሲ ወዲቑ። ምልክት እስኪ ንዓይ ሃቡኒ። እንታ እዚ ማይክና እንታይ ኮይንታ ርፈጥ ርፈጥ ዘለኹም ጽዕነት ዝኾነ ኣድጊ። ሃሎ ኣለኹ ዶ ደቂ ኤረይ? ኦኬ ከምኡ ድዩ? ጎተና ረዲ ኣለኹ ኢልካ ኣለኻ እሞ ምናልባት ጎተና እንድሕር ደኣ ኣለኻ ኮንካ ዕድል ክበካ ምናልባት ረዲ ኣለኹ ገሎ ኢልካ ግን ጽሒፍካ ኣለኻ መስለኒ። ኣብ ስራሕ ወይ ገለ ጸኒሕካ ከይትኸውን እንድሕር ትሰምዓኒ ኣለኻ ኮንካ ጎተና ማይክ ሓዛ። ፍየሪ ይስማዕ ኣለኹ ዶ ሓቂ? ጓል ዲኺ ወዲ? ፍየሪ። የስ ኦኬ ታንክ ዩ። ዋ ድዕ ፍየሪ ድዩ ሓቂ እንደ ከምኡ ዝመስለኒ እንተተጋጊና ሶሪ። ሰላም ሰላም ኣዴታትና ወይ ከዓ ኣሕዋትና። ብዛዕባ ክዛረብ ጸኒሑ ዝሓውና ጽቡቕ ዘረባ ክዛረብ ጸኒሑ። ኣነ እኳ ዝነበረ እውን ሕጂ ክዛረብ ኣይክእልን። ክሳባኹም እንዳኸባሃሉ እንተኮይነ እዛ ዘለሃኒ ግዜ እምበር ተብልዎ ዓልኩ ወይ ዝሰማዕኹሞ ንበል እንተሎ ንገሩና። ጎተና ድሕር ኣለኻ ግን ማይክ ክበካ ኸደ። ሳውራ 61 ሓይሊ መንእሰይ ኣታ ናበይ ደኣ ከይዳ ኣላ ሓይሊ መንእሰይ? ንዓስኪ መኽሲ ሰውራ ሓዛ 61 ድፍዒ ዓዋትን እንታይ ረዲ ኢልዎም ኮይኑ ዋላ እንታይ ኣደና የብልካ ነው። ሰውራ ሰውራ ንዓስካ ሓዛ ሰውራ ቃላልሱ ጠፊእና ኣሎ እንታይ ኣንታ ንዕመባ ገለ ተንፍሱ። መፂኻ ኣለኻ ሰውራ ይኹን። ኦኬ ይስማዕ ዶ ኣለኹ? እወ ዋይ ሕራይ ናታ ክብሮም ነብሲ ደሓን ዝኾነ ይኹን ደሓን ኩሉ ሓደ ወድን ጓልና ኩሉ ሓደ ያላ ኣለኺ። ኦኬ ሰላም ኩልኹም ብሓባር። ቅድም ሰላምታይ ከመሓላልፍ ፈቱ ንኩልኹም ዘለኹም ኣብ ሕድሪ ጀጋኑ ጀጋኑና ሩም ዝዓበኹም ዝናእሽኩም ኩልኹም ኣቦታት ኣዴታት ኣሕዋት ኣሓት ማለት እዩ። ሕጂ እቲ ናይ ርእይቶ ዕድል ዝተዋሃበ ሕቶ ኣይነበረንን ግን ርእይቶ ክህብ እየ መፅየ ማለት እዩ። ሓፍትና ሓርበኛ ተቓላሲት ኑርያ ኑር ሕሴን ሎማዓንቲ ከም ጋሻ ተዓዲማ ዝሃበትና ኣስተምህሮ ብጣዕሚ ፅን ኢልና ዝሰማዕናዮ ዓብዪ መሃሪ ዝኾነ ኣስተምህሮ ዘለዎ መደብ እዩ ናይ ሎማዓንቲ ብሓቂ ማለት እዩ። መሃሪ እዩ። ነቲ ኩሉ ድማኒ መንቀሳቐሲ ከምዚ ሓድነትና ሓፍትና ዝበለቶ ማለት እዩ። ኣነ ከም ደቂ ኣንስትዮ ኣብ ሕብረተሰብ ኤርትራ ይኹን ኣብ ምዕቡል ሕብረተሰብ ኤርትራ ከመይ ኣብ ምዕቡል ሃገራት ከዓ እንታይ ይካየድ ከምዚ ሓፍትና ኑርያ ትህቦ ዝነበረት ኣብቲ ርእሰ ማላዊ ኣድሓርሓሪ ዝኾነ ዘይገስጋሲ እሞ ዲክታተራዊ ስርዓት ከምኡ ሒዝካ ዝኽየድ ዘሎ ጭቁንቲ ጓል ኣንስተይቲ ድርብ ጭቆና እሱ ድማ እንታይ እዩ? ኣደ ሓፍቲ እያ፣ ዓባይ እያ፣ ኩሉ ወላዲት ኩሉ ማለት እዩ፣ ሓብሓቢት መዕበይት ዘለዋ ግደ ዓብይ ግደ ዝኾነ ናይ ደቂ ኣንስትዮ ከም ኣደ ክትከብር ትኽእለሉ ደረጃ በቲ ኩሉ መዳያት ኣብዚ ሕጂ ንሪኦ ዘለና ግዜን ኣብቲ ዝፀንሐ ቃልስታት ነካይዶ ዝነበርና ናብ ቃልሲ እንታይ ነይሩ እንድሕር ይግለፅ ፀኒሑ ማለት እዩ። ናይ ብሓቂ ጓል ኣንስተይቲ ረኺባቶ ዘላ ኣብ ታሪክ ሕብረተሰብ ኤርትራ ተረኺቡ ዘይፍለጥ እውን እኒሀለ ንርኢ ማለት እዩ። ወዲ ተባዕታይ ግደ ኣለዎ እዩ ንጓል ኣንስተይቲ ሓፍቱ ክከላኸል፣ ግን ሕጂ ግን ንሱ እዩ ዝሸጣ ዝልውጣ ሕማቅ ኩነታት ኣብ ልዕሊኣ ዘካይድ ዘሎ ወዲ ተባዕታይ እዩ። ከምዚ ክኸውን ኣይግባእን ምዃኑ እዩ ዝግለፅ ነይሩ ብሓፍትና ኑርያ ኑር ሕሴን፣ ጅግና ሓርበኛዊት ተቃላሲት። ነቲ ኣብ ግደ ጓል ኣንስተይቲ ኣብ ቃልሲ እውን ናይ ሃገራዊ ኤርትራዊ ባይቶ ንግደ ማሕበር ደቂ ኣንስትዮ ንሰላም፣ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ እውን ኣብ ግደ ዓብይ ግደ ዘለዋ መሰል ጓል ኣንስተይቲ ትቃለስ ዘላ ካብ ነዊሕ ስጋዕ ለይቲ ሎሚ ማለት እዩ። ስለዚ ነዚ ግደ እዚ እውን ብሓባር ኮይንና ኩላህና ንቃልሶ ከም ዘለና ሕብረተሰብና ኤርትራ እቲ ኩሉ ደልሃመት ፀልማት ኣብ ጭቆና ማእሰርቲ በፂሕዎ ዘሎ ጓል ኣንስተይቲ ድማ እንታይ ግደ ረኺባ ከም ትኸይድ ዘላ እውን ብፍልይ ዝበለ መልክዕ ሒዛ መደብ መሓዛ ብሓቂ ዝሕብንን ዘኹርዕን እዩ። እዚ ግደ እዚ ድማ ናይ ኩላህና ኮይኑ ብቃልሲ ክብርቲ ጓል ኣንስተይቲ ነቲ ኩሉ ነገር ኣብ ኩሉ መዳያት ኣብዚ ንሪኦ ዘለና ናብ ስዊድናዊ ቃልሲ ሕጂ ወላ ናይ ደሞዝ ድዩ ቅድሚ 100 ዓመት ዴሞክራሲ መፂኡ ኣብ ሽወደን ይቕመጥ ኣነ ደቂ ኣንስትዮ ኣብ ደሞዝ ይካትዓ ኣለዋ ስጋዕ ሕጂ ከማን፣ ምክንያቱ ሙሉእ ክኸውን ከም ዘለዎ ዝብል ግን ዝማዕበለ እዩ ኣብ ኩሉ መዳያት መሰለን እንተሃልዩ ኣብ ስራሕ ድዩ ኣብ ፍልጠት ድዩ ኣብ ትምህርቲ ቤት ድዩ ግን ከመይ ነይሩ ቅድም እንድሕዳ ነይሩ ግን ኮይኑ ከዓ ጭቆናታት እውን ነይሩ እዩ። ግን ናይ 100 ዓመት ዝመፀ ዲሞክራሲ ሕጂ ክንሪኦ ከለና ምዕባለ ግን ኣብቲ ዘይምዕቡል ዝግለፀልና ዝፀንሐ ብሓፍትና ኑርያ ርእሰ ማላዊ መግዛእትታት ዝነበረሉ ግዜ መስፍናዊ ግዜ ከዓኒ ከመይ ነይራ ጓል ኣንስተይቲ ፅዒራ ኩሉ ነገር ጎልጋል ገይራ መፂኣ እንደገና መሊሳ ከዓ ተንበርኪኻ ከዓኒ ኩሉ ድኻም ከለዋ ድማ እግሪ ናይ ሰብኣይ ክትሓፅብ እውን ትግደድ ከም ዝነበረት እዩ ዝግለፅ ነይሩ። እዚ እንታይ እዩ ግን ክብርቲ ጓል ኣንስተይቲ ግን በቲ ዘለዋ ወፃዕታት በቲ ዘለዋ ድኻም ኣብ ኩሉ መዳያት ናታ ሰብ ተሓልዩ ክኸይድ ከም ዘለዎ ብዓይኒ ቃልሲ ርኢና ኩላህና ማለት ጓል ኣንስተይቲ ጥራሕ ንሕና ደቂ ኣንስትዮ ኢና ክንቃለሶ ዘለና እንታይ ደኣ ኩሉ ሕብረተሰብ ብምሉኡ መሰል ጓል ኣንስተይቲ ሓደ ክፍሊ ሕብረተሰብ ኤርትራ እያ። ከቢራን ግደ ናታ ከዓኒ ኣብ ቃልሲ ይኹን ዋላ ኣብቲ መዳያት ናይ ኩሉ ሓርነታዊ ቃልሲ ብምሉኡ ግደ ተዋሂብዋ ክኸይድ ከም ዘለዎ ብቃልሲ ከዓ ክንዕወተሉ ከም ዘለና ከዓ ናይ ኩላህና ቃልስን ዓወትን ክኸይድ ከም ዘለዎ እዩ ማለት እዩ። ስለዚ ሕጂ ጥራሕ ኣብ 8 መጋቢት ጥራሕ ተዘኪሩ ይኮነን ናይ ግደ ጓል ኣንስተይቲ ተሓልዩ ኣብ ዓለም እዚ ግደ ጓል ኣንስተይቲ ከመይ ገይሩ ሓልየን ኣብ ኩሉ መዳያት መሰል ጓል ኣንስተይቲ ተሓልዩ ኣሎ ተባሂሉ ዝኽየድ ዘሎ። ብወገን ኣብዚ ኣብ ዲሞክራሲያዊ ቃልስታት ከዓኒ ኢንተርናሽናል ደቂ ኣንስትዮ ኣብ ግደ ዘጓንፈን ዘሎ ኣብ ሕጂ ንኣብነት ናይ ሊብያ ዝረአ ዘሎ ኣብ ናይ ሲናይ ዝረአ ዘሎ ኣብ ታሪክ ሕብረተሰብ ኤርትራ ዘይኮነ ኩሉ ሙሉእ ኣብ ቀርኒ ኣፍሪቃ ብምሉኡ ዝርከብ ኩነታት ወላ ኣብ ሽወደን እውን ሓደ ናይቲ ክፍሊ ሕብረተሰብ ሽወደን ከም ዝኾነ ኣይፈልጡን ነይሮም ማለት እዩ። ማለት ሲ ወዲ ተባዕታይ ከይዱ ክጭቁና ከሎ ክቐትላ ክወቕዓ መቕተልቲ እውን ኣሎ። ብቕኒ ብዙሕ መሰላት ተገፊፈን እውን ይኸዳ ማለት እዩ። ወላ ኣብቲ ምዕቡል ሕብረተሰብ ስለዚ ናይቲ ወፃእተኛ ሒዝዎ ዝመፀ ካብ ድሑር ሕብረተሰብ ዝመስሎም ነይሩ። ሕጂ ግን ሕብረተሰብኣዊ ናይ ስዊድናዊ ሕብረተሰብ እውን ብተፈላለየ ናይቲ መልክዓት ሕብረተሰባዊ ናብራ ጨንቂ ሽግር ማለት እዩ። እዚ ግዜ ክንሪኦ ከለና ከዓ ገሊኡ ሰብኣይ ኣብ መስተ፣ ኣብ ናይ ዘይተደለየ ሕማቕ መስተታት፣ ድራግ ዝኣቱ፣ ገለ ዝኣቱ፣ ንጓል ኣንስተይቲ ጨቂኑ፣ ወቂዑ፣ ቀቲሉ፣ ንቆልዑት እውን ዘብል እዚታት እውን ይቃለስዎ ንርኢ ኣብዚ ምዕቡል ሃገራት ማለት እዩ። ሕጂ ብሕብረተሰብኣዊ ደረጃ ማለት እዩ። ፍታሓት ግን ይደልዩሉ ነዚ ጉዳይ። ንሕና ከዳ እሞ ሕጂ እንታይ ይግበር ኣሎ እንድሕር ተባሂሉ ግን ብሓቂ ዘስካሕክሕ እዩ። ኣብ ናይ ዝተገለፀ ማእከላይ ባሕሪ ክጥሕላ ከለዋ፣ ማለት ጓል ኣንስተይቲ ጥንስቲ ኮይና ወላ ሓራስ ኮይና ኣብ ማእከላይ ባሕሪ እውን ተደፊኣ፣ ኣነ ድፍእ ኮይኑ ክንዲ ትደሓን ጥንስቲ እያ ዘላ ቅድሚት ከነምፃ ኣለና፣ ኣነ ቅድም ከድሕና ኣለኒ ምባል፣ ደፊእካ ናብ ማእከላይ ባሕሪ ዝኾነ ሰብ፣ ሕማቕ ኩነታት ዝኾነ ኣይተኸላኸለላ ወዲ ተባዕታይ ከምዚ የሎ ጥራሕ እየን ሓቢረናና ማለት እዩ። ኣብቲ ቃልስታት ዝነበረ ብሓቂ ዘስካሕክሕ ዝነበረ እውን ነይሩ እዩ። ከም ጓል ኣንስተይቲ ድኽምቲ እያ ተራእያ። ናይቲ ዝተፈለየ ሓላፊ ድዩ ወላ ገለ ድዩ የፈራርሕ ከም ዝነበረ ኣብ ኩሉ ቃልስታት ናብ ሰውራ ከም ዝነበረስ ደቂ ኣንስትዮ ክገልፃ ክኢለን ማለት እዩ። ክንኣምን ክኢልና ማለት እዩ። ኣነ ብወገነይ ባዕለን ክገልፃ ኣነ ከምዚ ኣጓኒፍኒ እዩ ክብላ ከለዋ ማለት እዩ። ስለዚ ሕጂ እንታይ እዩ ናይ ኩሉ ሕብረተሰብ ኤርትራ ብምሉኡ ቃልሲ መሰል ጓል ኣንስተይቲ ሓልዩ ክኸይድ ከም ዘለዎ ቃልስና ነዚ ናብ ዝማዕበለን ናብቲ ዲሞክራሲያዊ ቃልስታትና ሓርነታዊ ቃልሲ ናፅነት ኣረጋጊፀን ተቃሊሰን እየን። ኣብ ኩሉ መዳያት ኣብ ናይ ፈዳይን ውሽጣዊ ሕጊ እንታይ ድየን ስርርዕ ዘይነበራ፣ ኣብ ናይ ካብሪ ድዩ ዘይነበራ፣ ወላ ኣብቲ ኩሉ ነገር መዳያት ናይ ውግእ ድዩ ዘይነበራ፣ ኣብ ኩሉ መዳያት ግደ ኮይነን ከዓ ኣበርኪተን እየን። ነዚ ከዓ ናይ ኩሉ ብሓቂ ሓቂ ድማ ሓደ ክፍሊ ሕብረተሰብ ኤርትራ ኮይነን ቃልስና ከነረጋግፆ ኢንሻላህ ናይ ኩላህና እዩ ማለት እዩ። ስለዚ ከምዚ ተገዲስኩም ደቂ ተባዕትዮ ሕጂ እውን እንተኾነ ናብ ገስጋሲ ዝኾነ ዲሞክራሲያዊ ቃልሲ ተዓዊቱ ቋም ዘለዎ ሃገር፣ ሕጊ ዘለዎ ሃገር ኮይኑ ብኩሉ መዳያት ኣብ ናይ ሚራስ ድዩ ኣብ ናይ ኩሉ ሸነኻት መሰላት ሓልያ ክትከይድ ከም ዘለዋ ጓል ኣንስተይቲ ክግበር ከዓ ቀንደኛ እቲ ዲክታተራዊ ስርዓት ጉጅለ ህግደፍ ሰዓብቱን ብስሩ ቦርቂዕካ ዲሞክራሲያዊ ስርዓት ሓርነታዊ ቃልሲ ተረጋጊፁ ክኸይድ ከሎ ህዝቢ ኤርትራ ተረጋጊኡ መሰል ኩሉ ሕብረተሰብ ኤርትራ ምስ ተበለ ሓንቲ ክፍሊ ሕብረተሰብ ኤርትራ ስለ ዝኾነ መንእሰይ ይኹን ወላ ደቂ ኣንስትዮ እዚ እውን ክማላእ ከም ዝኽእል፣ ስለዚ ናይ ኩላህና ቃልሲ ይኸውን። ነዚ ዲክታተርነት ስርዓት ሒዝዎ ዘሎ ብዕኡ ብቕፅበት ካብ ስሩ ቦርቂዕካ ሓርነታዊ ቃልሲ ንምባል ፃዕሪ ጌርና መሰልና ድማኒ ክንወስድ፣ መሰል ኩሉ ማለት እዩ፣ መሰል መንእሰይ፣ መሰል ደቂ ኣንስትዮ፣ መሰል ዓበይትን ንኣሽቱን፣ መሰል ሕብረተሰብ ኤርትራ ክረጋገፅ ማለት እዩ። ስለዚ የቐንየልና ኑርያ ሓፍትና ነዚ ኣስተምህሮ ዝሃብክና፣ ከምዚ ሓፍትና ሓድነትና ዝበለቶ እውን ተላዒሉ ስታይ ተዘኻኺሩና፣ ስለዚ ተበራቢርና ኣለና ትብል ኣላ እሞ ንሕና እውን ብዝያዳ ተበራቢርና። የቐንየልና፣ ብሓቂ መሃሪ ዝኾነ ምሸት ነይሩ ብሓቂ። ኦኬ፣ እሞ ሰላም በሊ፣ ሰላም ምሸት። እዚ ርእይቶይ እንዳበልኩ ኣብዚ ዓፁ ማይክ ፍሪ። ጋስ ወዲቓ ድያ? ወዲኣ ሓፍትና? ሃሎ ሃሎ ሃሎ፣ ኣታ ማይክ መን እዩ? ጀርማኖ ናቲ ኣብ ሪጋ ሪኤካ ነይረ ኣለኻ ዲኻ? ጀርማኖ። ቴንኪዩ ሰውራ ሓፍትና፣ ክትዛረብ ዝፀናሕኪ ኣጋጣሚ ሽምኪ ብወዲ ክፅዋዕ ፀኒሐ እሞ ዳርጋ ሶሪ። ኖርማል ግን ወዲ ይኹን ጓል ኩሉ ሓደ እዩ፣ ፀገም የብሉን። ቴንኪዩ ስለዝሃብክዮ እቲ ክትህብና ዝፀናሕ ሓሳብታት ቴንኪዩ። ጋሰቲት፣ ጋሰቲት ናይ ቀደም ናይ ዋላ ካልእ?